جاني يوم تكخت سيفهم يوم كدحمنا عخي العالم مريض بحر زمناتي ولكني جاني يوم تكخت سيفهم يوم كدحمنا عخي تجنا مريض بحر زمناتي ولكني جاني يوم تكخت سيفهم يوم كدحمنا عخي تجنا مريض بحر زمناتي ولكني جاني يوم تكخت سيفهم يوم كدحمنا عخي عرق العسى الذي تتحلي وبعرر بيسى الذي تحري صحن بليسى الذي تمري أبعم بليسى الذي أكلي وردينو مقر حوز حالة تتكتني بخل قدو صدق لي عظيمة من توزى مسكري عندي حلال مريض لدهيتنا تنمد لبن تماليسو سكت تناسمسو كما خسرتاتري كدان كدير عندي حلال مريض لدهيتنا تنمد لبن تماليسو سكت تناسمسو كما خسرتاتري كدان كدير سلام تخطاتلت نايز channel كما يتخونو تصبوك تكونو ناي وطرو تمنيتنايو لومون كم وطرو أقد استزبلنا يم زيناتاتنا عالم حزنا لكم متينا لنا زلنا يم مدرخ بليز بلا مدرخ ناي بحق فلوي مدرخ نقرات بفلوي فتنة فتسامو اللي زوليو بدرجة عالم كنرينا أبزوبانا كنرينا كل نقرات ما بوليتيكا بغطبا كل كريا كنفتنينا نايلومي أبقو طبا بتنا انترناشنال بغطبا زتوكوري أقد كنرينا أبزوبانا جن حدش معبالتات أبتقراي زفتسام زولو فلوي نقر كنري كنفتنينا أمونكم حران تقراين زقبر زولو سمع زبلو زولو كنري كنفتنينا أب سوداني جاقات مالو زبلو كنرينا مسير تراف زتا حزو زولو بروباغندا كنرينا كل تابقى بحر زقبر زولو دما كنتم متا كنفتنينا سلازي أمق زبالة حستو كلوانيو لايك قبرو سبورت قبرو كساب موداتا مسايد سنحو مجمريا جن بزيا أقداسي تمرتك جمريا Even more interesting, recently, in response to the US tariffs and hostilities, China's foreign ministry replied with a strong message. China says, if war is what the US wants, be it a tariff war, a trade war, or any other type of war, we are ready to fight to the end. It's very rare. Lucas Tomlinson with more on those tariffs imposed while we were all sleeping. Good morning, Lucas. Well, good early morning, Carly and Todd. It's official. The tariffs on all steel and aluminum products go into effect today. دونالد ترامب again نعلم له زربش والسانتات كان معلتنا معلتي أبز فتسمر لزلو بفلاي حقر أوروبا كندا كلاتهم أقدر سيسقم تتاتيبا مالو كنريا كنفتنينا مجمريا جن أبتزا بن الربشة اسكي قرب تلي وصيلنا أب تشاينا زقبر زلو معبالة كنرينا مهنياتو تشاينا نزوري دوام زلو بخميكو قد موي فتنلو كابز حجوري دوام زلو زبوا زلو ملسحان تسقم ندحريت كينا نعون مدلاو انتاي جيروم نيرو مسكا كنري مهنياتو نزو حجو زلو ايفنت تراي مزراب أقداس صبوك هون خليو جن كينو كتكلا هلكا اسكا بزيا حانتا قداسيت فيديو كباكم دليل له زيا سمعو ليسكي Starting a war or confronting the US or surpass US, China's top priority is providing better life for Chinese people. So investing in common prosperity. You know what's the biggest change in the past 40 years in China? The biggest change wasn't in the technology industry or culture industry or movie industry like I mentioned in the beginning of this video. The biggest change happened in China's rural areas. I can use my personal stories. 30 years ago when I was a kid, I was malnourished. مجمريا بزعبا تشاينا بزع غزي صبغ يغون حما كابينا نسمع حبريتان دحيلنا كاب امريكاويان ايروباويان زمص حبريتان نسمع زبصح غزي يزبلكم ጉዳይና ቻይና بانجلش كتسمع عند رغينكا بناي ايروباويان لنس بناي ايروباويان ملحس بناي امريكاويان ملحس
ኣወንታ ዝዛረቡ ክኾኑ ይኽእሉ ኣሉታ ዝዛረቡ ዝያዳ ክንሰምዖ ዘለና ግን ጉዳይ ናይ ቻይና ብቋንቋ ቻይናውያን ክንሰምዖ ተጀሚርና ኢና የስ ኣዝዮም ብዙሓት ቻይናውያን ብእንግሊሽ ቪድዮ ዝገብሩ የለውን ሓቂ ንምዝራብ ኣለዉ እንዲኦም ግን ብዙሓት ከምዚ ናይ ኣሜሪካ ናራቲቭ ዝገብሩ ካለው ካባቶም ሕጂ እንታይ ትብል ዘላ ኣብ ዝሓለፈ 40 ዓመት ቻይና ተኣምራታዊ ዝኾነ ቁጠባዊ ዕቤት ኣምፅያ ክንብል ከለና እንታይ ማለት እዩ ተመሊሰ ከርእየኩም እንድየ ግን ሕጂ ነቲ ተኣምራታዊ ዕቤት ዝበሃል ናራናዮ ክንከይድ ናይ ቻይና ወይ እውን ክልተ ከርእየኩም ስለ ዝኾንከ እቲ ናይ ቻይና ተኣምራታዊ ዕቤት ዝበሃል ዘሎ ኣብ ከተማታት ዘጋጠመ ኣብ ቴክኖሎጂ ዘጋጠመ ኣብ ካልእ ዘጋጠመ ኣይኮነን እቲ ዝዓበየ ናይ ቻይና ዓወት ኣብ ገጠራት ንዝቕመጥ ህዝቢ ዝገበርዎ ኣስተዋፅኦ እዩ ዝበሃል እዚ ኸ እንታይ እዩ ዝበዝሕ ህዝቢ ናይ ቻይና ኣብ ገጠራት እዩ ዝነብር ነይሩ ስለዚ ፖሊሲ ናይቲ መንግስቲ ነቲ ኣብ ገጠራት ዘሎ ህዝቢ ቀዳምነት ሂብካ እንተሰሪሕካ ጥራዩ እቲ ሃገር ብሓደ ክምዕብል ዝኽእል ቤት ትምህርትታት ኣብ ገጠራት ድሕሪ ከተታታቱ ጀሚርካ ጥዕና ክትገብረሎም ትኽኢልካ ሕርሻ ናቶም ከተማዕብሎ ትኽኢልካ ካብኣቶም እዩ ከዓ ብዙሕ ፅቡቅ ክመፀካ ዝኽእል ካብ ናይ ምዕራባዊ ዓለም ካብ ብሙሉእ ናይ ኣፍሪቃ ሞዴል ናይ ኤርትራ ፍልይ ዝበለ ቁጠባዊ ኣካይዳ ሞዴል ኢና ንርኢ ዳርጋ ኣብ ዝሓለፈ 20 ዓመት ኤርትራ ኣብ ከተማታት ዝኾነ ይኹን ኢንቨስትመንት ይገበረትን ክንብል ንኽእል ኣብ ፅርግያ ይኹን ኣብ ህንፃ ይኹን ዝኾነ ይገበረትን ዝርከቡ እቲ ገንዘብ ኣብ ገጠራትን ኣብቲ ናይ ሕርሻ ቦታታትን ምዕቃብ ማይን ሓመድን ኣብ ዝብል ፕሮጀክታት ተደይ ኮይኑ ኣብ ከተማታት ዝተገበረ ኣይረኣናን ሕጂ ንመለስ ተተሓዘልኩም እየ ቻይና እቲ ዝዓበየ ምስጢር ናይ ዓወታ እቲ ኣብ ከተማታት ዝገበረቶ ጥራይ ኣይኮነን እሱ ኣሎ እዩ ቴክኖሎጂ ኣሎ ካላ ኣሎ ግን ኣብ ገጠራት ዝገበረቶ ተመሊስና ተሰሚዕናዮም እቲ ሞዴል ሻዕብያ ወይ መንግስቲ ኤርትራ ናይ ቻይና ሞዴል ይኽተል ዳይክተልን ክትብል ከለኻ ንመለስ ካብቲ መልሓሳ ንስማዕዮ ቻይናዊት ፀላዊት እያ እዚኣ ሰብ እዚኣ My parents didn't have enough food with enough protein to feed me. Now look at me. I'm a little bit overnourished, but many kids like me in this generation, our life changed so much. The biggest change in China in the past 30 to 40 years probably is one, infrastructure. In the past 40 years, railways, high-speed rails, highways reached to every corner of this country, every villages. ሕጂ እንታይ ትብል ኣላ ንሕና ኣነ ክዓቢ ከለኹ ስድራይ እኹል መግቢ ስለ ዘይነበሮም እኹል ኣታዊ ስለ ዘይነበሮም ጥዑይ መግቢ ክምግቡን እውን ኣይክእሉን እዮም ነይሮም ስለዚ ሕጂ እንተሪኢኹም ንግን ከማይን እቲ ዝዓበየ ወለዶ ሕጂ ዘሎን ኣመጋግባ ናቱ ትኽክለኛ ኮይኑ ፅቡቕ ክምግቡ ዓቕሚ ረኺቦም ኣለዉ እቲ ዝዓበየ ስራሕ ቻይና ዝሰርሐቶ ኣብ ዝሓለፈ 40 ዓመት ተሪእና እቲ ዝበፅሐ ገንዘብ ናይ ቻይና ኣብ ውግእ ኣብ ዕግርግር ኣብ ንኻልኦት መንግስታት ምግምጣል ወይ እውን ኣብ ካልእ ሽግራት ኣይሕለፍዎን ኣብ ምንታይ ደኣ ኣብ ትሕቲ ቅርፂ ድማ ናይ ቻይና መሬት ኣመነ ጎቦታት ዝበዝሑ ቦታታት ኣለዎም ኣይኮነን ፅርግያ ክትገብሮ ኣክንዳ ኣብቲ ቦታ እቲ ፅርግያ ትገብርሲ ነቶም ህዝቢ ወሲድካ ኣብ ጎልጎል ከተውርዶም ይቐልል ንምባል ዝግድደካ ኩነታት ኣለዎ ቻይና ግን ማሲቭ ዓበይቲ ናይ ትሬን ላይንስ ናይ ቢንቶታት ኣብ ታሪክ ተረኣዮም ዘይፍለጡ ካብ መሬት ኣይዶኖ ፍርቂ ኪሎ ሜትር ዝለዓሉ ድዮም ገለበለ ቢንቶታት ቢልየንስ ገንዘባ ነቲ ህዝባ ኮኔክትድ ንክትገብሮ ግን ብትሕቲ ቅርፂ ናይ ፅርግያታት ጥራይ ግን ኣይኮነትን ብቴክኖሎጂ እንኮላይ ኣብ ቻይና እቶም ሓረስቶት ኣብ ገጠራት ዘለው ዝበለፀ ቴክኖሎጂ ኣብ ምጥቃም ዓቕሚ ዘለዎም እዮም ሓደ ንብረቶም ብምሉእ ኣብቲ ማርኬት ፕሌስ ብኦንላይን ሾፕ ብገለገለ ኣብ ዕዳጋ ኣክቲቭሊ ክሳተፉ ከም ዝኽእሉ ጌራቶም ኣብ ልዕሊኡ ድማ ድሮናትን ካልእ ቴክኖሎጂን ብትክክል እቶም ኣብ ገጠራት ዘለው እውን ንክጥቀምዎ ከም ዝኽእሉ ጌራ ኣማዕቢላቶ ስለዚ ኤርትራ ከም ናይ ቻይና ናይ ኣሜሪካ ሙሉእ ደገፍን ሓገዝን ኣይረኸበትን ምክንያቱ ካምፓኒታት ናይ ኣሜሪካ ብሙሉአን ናብ ቻይና ኢንቨስት ገይራ ንቻይና ኣብዚ ተኣምራታዊ ዕቤት ንክትገብር ሓጊዞም ብሓልዮት ናይ ቻይና ዘይኮነስ ሕሱር ጉልበት ሕሱር ነዳዲ ሕሱር ፀጋታት ስለ ዝነበረ ንዝለዓለ ከዓቦ ናይ መክሰብ ንምርካብ ዝገበርዎ እዩ ቻይናውያን ግን በላሕቲ ስለ ዝኾኑ ነቲ ንሳቶም ክብለፅሎም ኢሎም ዝመፁ ጠውዮም መዝሚዞም ተማሂሮሞ ልዕሊኦም ሊቃውንቲ ኮይኖም ኤርትራ ግን ከምኡ ዕድል ኣየጋጥማን እንተኾነ ነቲ ናይ ቻይና ሞዴል መጀመርያ ኣብቲ ገጠራት ዘሎ ህዝቢ ናይ ትምህርቲ ዕድል ናይ ጥዕና ዕድል ናይ ሕርሻ ዕድል ነቲ ክሰርሓሉ ዝኽእል ምንጭ ናይ ቁጠቦ ሕርሻ እንድሕር ኮይኑ ዲጋታት ክሰርሓሉ ኣለካ ማይ ከም ዝዕቅብ ክትገብሮ ኣለካ ሕርሻታት ከም ዘማዕብል ክትገብሮ ኣለካ ድሕሪኡ ናብቲ ከተማታት ክትመፅእ ትኽእል ምክንያቱ እቲ ከተማታት ኣብ ግዜ መግዛእቲ ድሓን ዝኾነ ተበግሶን ድሓን ዝኾነ ሰርቪስን ስለ ዝነበሮ ንዑ ገዲፍካ ኣብቲ ተረሲዑ ፍፁም ኣቓልቦ ናይ ዝኾነ ይኹን መንግስቲ ረኺቡ ዘይፍለጥ ገጠራት ናብኡ ኢንቨስት ክትገብር ኣለካ ግን ናይ ገጠራት ሕቶ ጥራይ ኣይኮነን ኤርትራ ኣብ ከበሳ ዝበዝሕ ህዝባዊ ተጨፋጭፍ እዩ ዝነብር ስለዚ መጠን ክንደይ ኢንቨስት ጌርካ ነቲ ፀገም እቲ ክትፈትሖ ይትኽእልኒ ኢኻ እንታይ ክትገብር ኣለካ ኣብቲ ዝሰፍሐ መሬት ናይ ኤርትራ ማንም ዘይጥቀመሉ ዘሎ
ተገዲፉ ዝነበረ መሬት ጋሽባርካ ማለት እዩ ኣመና ኢንቨስትመንት ብምግባር ጸጋታት ናብኡ ተገርካ ነቲ ህዝቢ ብሓይሊ ኪዳ ይኮን ካንት ብሎ ዕድላት ኣብ ምስተፈጠረት ህዝቢ ዘዝኸደ ናብኡ ኮፍ ክብል ክጅምር እዩ ስለዚ እቲ ኣብ ከበሳ ዘሎ ጭቕጭቕ እውን ክፍትሓልካ ይኽእል ብሓፈሻ እንሪኦ ዘለና እዚ ናይ ቻይና ሞዴል ክንሪኦ ፀናሕና እቲ ኣብ ሕርሻ ዝገብርዎ ዘሎ ቴክኖሎጂካዊ ዝላ ኤርትራ ብዙሕ ክትመሃረሉ ትኽእል ነገራት ከም ዘሎ ኢና ንርኢ ዘለና እዚ ኸ እንታይ እዩ ነፍሲ ወከፍ ስጉምቲ ንኸዶ ዘለና ብጉልበት ንኸዶ ዘለና እገዳ ስለ ዘለወት ሃገር እንትኾነ እቲ ተሰሪሑ ዘሎ ዲጋታት መሰረት ናይቲ ኩሉ ምዕባለ ክትገብሮ ትኽእል ብሕጂ እዩ ብሕጂ ግን ነዚ ኩሉ ትሪእዎ ዘለኹም ኣድቫንስድ ኣግሪካልቸር ንኽንጥቀም ነዚ ኩሉ ክትጥቀም ዲጋታት ብጉልበትን ብግዜ ሂብካን ኢኻ ክሰርሖ ዘለካ ስለዚ ናይ ዲጋታት ሕቶ ተወዲኡ ኣሎ ክንብል ንኽእል ወይ ኤርትራ ኣመና ንቅድሚ ሰጉማ ኣላ ሕጂ ዝመፅእ ከመይ ጌርካ ነቲ ማይ ኣብ ዲጋታት ተዓቂቡ ዘሎ ተጠቒምካ ልሙዕ ሕርሻ ጌርካ ንውሽጢ ዓዲ ጥራይ ዘይኮነስ ንደገ ክኸይድ ዝኽእል ምክንያቱ ኣብ ከባቢ ማይ ዘይሃርመን ሃገራት ከም በዓል ስዑድያ ከም በዓል ቀጠር ኩለን ተን ሃገራት ዓረብ ዘለዋ ሕርሻ ሃብቲ ዝደለየን ስለዚ ኤርትራ ብዓቕማ ብተበርክቶ በቲ ዘለዋ ገሪያ ተሰሪሓቶ ዘላ ቁሩብ ትለይ ቴክኖሎጂ ተወሲኻትሉ ንደገ ሰደድ ጌርካ ልዕሊ ኩሉ ሕርሻ ንኩሉ ኤርትራዊ ናይ ስራሕ ዕድል ክፈጥር ዝኽእል እዩ ንኩሉ ኤርትራዊ እየ ዝብለኩም 70% ኤርትራ ብሕርሻ እዩ ዘሎ ስለዚ ነዚ ህዝቢ ከተገልግለቱ ኮይንካ ናይ ሕርሻ ዕድላት ክትፈጥረሉ ለካ ጥራይ ዘይኮነ ቴክኖሎጂ ንክዓጥቕ ማይ ክትዕቀበሉ ለካ ዲጋታት ክሰርሓሉ ለካ ስለዚ እቲ ኣብ ኤርትራ ተገይሩ ዘሎ ኣናዓይሱ ከርእየካ ዝደሊ ፀረ ኤርትራ ስለ ዝኾነ እምበር ናይ ኤርትራ ዝኾነ ነገር ስለዘይተገበረ ኣይኮነን ኣብ ኤርትራ መሰረታዊ ተቕርፂ ተገይሩ ኣሎ ፅርግያታት ብዙሕ ፅርግያ ተሰሪሑ ኣሎ ምናልባት ካትራመ ኣይተለጠፈን እምበር ብዙሕ ፅርግያታት ተሰሪሑ ከም ዘሎ ክትፈልጥ ኣለካ እዚ ድማ መበገሲ ናይ ቴክኖሎጂ እዩ ሕጂ ቁሩብ ንድሕሪ ተመሊሰ ክዛረበልኩም ፀኒሐ ሓንቲ ዘረባ መክበኩም ድሕሪኡ እቲ ሞደርን ቴክኖሎጂ ርኢና ኣብቲ ክርፍስ ናይ ካልኦት ዘሎ ድማ ክንከይድ ኢና You will notice even deep in the mountain, even just this one Norman's house is connected with affordable electricity. It's connected with 5G service, water. Wherever you go in China, even in the villages, farmers can access these basic necessities with a very affordable price. So this is the biggest changes in China. In the past 40 years, China lifted 800 million people out of extreme poverty. So እቲ ዝዓበየ ዓወት ናይ ቻይና ክንምንታይ ናይ ቴክኖሎጂ ካምፓኒታት መስሪታ ይኮነት ልዕሊ 800 ሚልዮን ከባቢ 800 ሚልዮን ህዝቢ ካብ ኣብሶሉት ድኽነት መግቢ ዕለት ዘይነበሮ ናብ ዝበለፀ ሂወት ከም ዝነብር ብናይ ዩናይትድ ኔሽንስ ዝተመስከረሉ ማለት እዩ እዚ ማለት ኣይ ማለት እዩ ከባቢ ለሰይ 700 ህዝቢ ኣፍሪቃ ማለት እዩ ካብ ሓደ ድኻ ዝነበረ ናብ ላዕሊ ከምፅ ወኪሎም ማለት እዩ ስለዚ ሞዴል ናይ ቻይና ክንክተል ኣለና ክንብል ከለና ናይ ብሓቂ እቲ ዝበለፀ ሞዴል ስለ ዝኾነ እዩ ምሳና ድማ ክትሓሓዝ ዝኽእል ካብ ታሕቲ ደረጃ ንላዕሊ ክኸዱ ከለዉ ግን ንውሕዳት ሒዞም ከምዚ ኣብ ኢትዮጵያ ኣብ ኣዲስ ኣበባ ንሪኦ ዘለና ወይ እውን ኣብ ናይሮቢ ኬንያ ንሪኦ ዘለና ይኮነ ወይ እውን ኣብ ካርቱም ንሪኦ ዝነበርና ውሕዳት 15 መካይን ዘለዎምን ፍሉይ ዓይነት ቪላ ዝውንኑን ዘይኮነ ኩሉ እቲ ህዝቢ ተማልዩ ክኸይድ ግን ናይ ቻይና ፍሉይ ዝገብሮ ከምቲ ናይ ንኩሉ ክንእክብ ጥራይካ ኣይኮነን በዚያ እስከስምዕዋ ናይ ብሓቂ ነዚያ ምስ ረኣኹም ኣብ ኤውሮጳ ኣሜሪካ ትነብር ዘለካ ኣብ ቴክኖሎጂ ድሒርካ ከም ዘለካ ርአ Streets of Tokyo and the towering billboards of New York to the mind-blowing concerts of global superstars. LED screens are changing the way we experience the world. And guess what? Most of this groundbreaking technology comes from one place, China. The country has become the global powerhouse in LED innovation, creating screens that are bigger, brighter, thinner and smarter than ever before. These screens aren't just for entertainment. They're transforming So ኣብዚ ከተማታት ዓበይቲ ኣብ ፓሪስ ተኸይድካ ጃፓን ተኸይድካ ኒውዮርክ ተኸይድካ ኤውሮፓ ቻይና ዘብለጭጭ ጎደናታት ዘብለጭልጭ ክትርኢ ከለካ ካበይ ዝመፅእ ቴክኖሎጂ ካብ ቻይና እዩ ዝመፅእ መብዛሕትኡ እቲ ቴክኖሎጂ ካብ ቻይና እዩ ዝመፅእ ስለምንታይ ካምፓኒታት ናይ ቻይና ኣብ ኩሉ ዓውዲ ፀብለልትነት ብፍላይ እዚ ኤልኤዲ ዝበሃል ፍሉይ ላይት ዘለዎ ስእልታት ንሲነማ ዓበይቲ ናይ ስፖርት ኢቨንት ዝግበር ቴክኖሎጂ ቀንዲ መበገስናቱ ቻይና ምዃኑ ብፍላይ ሓደ ካምፓኒ ኣብ ቻይና ንዝዓበየ ክፋል ናይቲ ቴክኖሎጂ ተቆፃፂሩ ዘሎ ከም ዝኾነ ዝነገር ኣብኡ ከይዱ ከም ዝረኣዮ ድማ እቲ ስክሪን ናይ ቴሌቪዥን ወይ እውን እቲ ስክሪናት ንሶም በፂሖሞ ዘለው ናይ ብሓቂ ኣብዚ ኤውሮጳ ኮይና ወይ እውን ኣብዚ ምዕቡል ዓለም ክንሪኦ ዘይንኽእል ደረጃ እዩ ተበፂሑ ዘሎ ክሳዕ ክንደይ ኣብ ኤውሮጳ ድሒርና ከም ዘለና በዚ ኢኻ ትፈልጥ ብፍላይ ኤውሮጳ ዘለካ ማለት እዩ ቻይና ነቲ ቴክኖሎጂ ካብ ቅድድም ኣመና ንቅድሚት እያ ወሲዳቶ ዘላ ሎሚ ዓበይቲ ኢቨንትስ ናይ ዓለም ናይ ሙዚቃ ይኹኑ ናይ ስፖርት ይኹኑ ዝጥቀምሉ ቴክኖሎጂ ነቲ መዋዓውዒ ናይ ቻይና ቴክኖሎጂ እምበር ናይ ጃፓን ቴክኖሎጂ ወይ እውን ናይ ኮርያ ቴክኖሎጂ ናይ ኤውሮጳ ናይ ኣሜሪካን ካብ ዘይከውን ነዊሕ ገይሩ እዩ ስለዚ ጋይዝ
ኣብ ቻይና ገጽካ ምጥማት ኣመና ኣገዳሲ እዩ እዚ ኸዓ ንሓደ ክትሕጉስ ወይ እውን ንዓታቶም ከተመጉስ ኢልካ ይኮነ There's already a lot of people at the Uni Lumen booth, so እታ ካምፓኒ መን ትበሃል መሲልኩም ነዚ ኩሉ ትገብር ዘላ እዚኣ ኡኒ ሉምኒ እያ ትበሃል መስለኒ እዚኣ ካምፓኒ እዚኣ ነዚ ኩሉ ቴክኖሎጂ ናይ ስክሪን ናይዚ ታች ስክሪን ዶ ናይ ኤልኢዲ ዶ ናይ ቲቪ ዶ ናይ ገለ ዶ ተባሂሉ ዓበይቲ ስክሪናት ንሪኦ ዘለና ነቲ ዕዳጋ ናይ ዓለም ዶሚኔት ጌራ ዘላ ካምፓኒ ኣብኣ ከይዱ ዝገበሮ ቪድዮ እዩ and I can see there's already a lot of people at the Uni Lumen booth, so let's go take a look. ስለዚ ከይዱ ናብኡ ክርኢ ኢሉ ዝገበሮ እዩ ብሓፈሻ ኣነ ዕላማ ናተይ እንታይ እዩ እቲ ቴክኖሎጂ ካብ ዝላ ክሳዕ ክንደይ ይጎይይ ከም ዘሎን ኣብይ በፅሑ ከም ዘሎን ክንሪኦ ኣለና ምናልባት ከዚና ከይንጥቀመሉ ንኽእልና ግን ዓለምና ናበይ ትኸይድ ኣላ ዓለምና ከመይ ኢላ ትኸይድ ኣላ ቻይና ብዛዕባ ቻይና ወድቁ ኣለዉ ይጠፍኡ ኣለዉ ሕማቕ መንግስቲ ብላብላ ክብሉካ ከለዉ ደይ መደይ ኢሎም እዮም ነቲ ሓቂ ከይትሪኦ ኢሎም እዮም ነቲ ምዕባለን ግስጋሰን ንኸይትፈልጥ ሕማቑ ኣብ ሓንጎልካ ክእትውልካ ስለ ዝደለዩ እዮም ኣነ ካብ ኩሉ ንዓይ ደስ ዝብለኒ ግን እዚ ንሪኦ ዘለና ዘብለጭ ቴክኖሎጂ ጥራይ ዘይኮነስ ከምቲ ዓንተቦ ዝበልክኹም ብፍላይ ኣብቲ ንሕና ዘለናዮ ደረጃ ናይ ቁጠባ ዝርከብ ማለት እዩ ኣብዚ እቲ ቴክኖሎጂ ኣብ ዝኾነ ይኹን ቦታታት ከመይ ገይሮም ይክገብርዎ ከም ዘለዉ ንሽተይ ፍሌቨር ክበኩም ደልየ ወላ ኣብቲ መዓፀዲ ወላ ኣብ ዝኾነ ይኹን ብድሕሪ መጋረጃ ኣጠቂዖም ከምዚ ዓይነት መንደቕ ስክሪን ክቕያር ከም ዝኽእል ይገብርዎ ኣለዉ ኣነ ግን እታ ዝፈትዋ ቴክኖሎጂ ናይ ቻይና እዚ ኣብ ሕርሻ ዝገብርዎ ዘለዉ ልዕሊ ኩሉ ከመይ ጌርካ ነቲ መሬትካ ተለምዕ ብውሑድ ባጀት ብዝሓሰረ ቴክኖሎጂ ዝበለፀ ውፅኢት ከተምፅእ ካብ ኩሉ ድማ ወላ ነቲ ደዘርቲፊኬሽን ንምጥፋእ እውን ኣብዚ ሓንቲ ስእሊ ነራ ሪኢኹማ እንተኮይንኩም ምድረ በዳነት ንምጥፋእ ዝጥቀምሉ ዘለዉ ቴክኒካት ብዝተፈላለየ መንገዲ ቴክኖሎጂ እናተጠቐሙ ነቲ ሓውሲ ምድረ በዳ ዘሎ መሬት ከመይ ጌርካ ተልምዖ ኩሉ መሬት ናይ ቻይና ከመይ ጌርካ ውፅኢታዊ መሬት ከም ዝኸውን ትገብሮ ወላ ኣብቲ ብዙሕ ምድረ በዳ ስለ ዘለዎም ነቲ ምድረ በዳ ከመይ ጌርካ ናብ ሓደ ኣገዳሲ ኣፍራዪ ዝኾነ መሬት ክትቅይሮ ትኽእል ካብ ቻይና ክንመሃሮ ንኽእል ኣመና ብዙሕ ቴክኖሎጂ ስለ ዘሎ ኣይ ሪሊ ሆፕ ኤርትራ ከምቲ ትኸዶ ዘላ ሙሉእ ኣተኩራ ናብ ቻይና ጥራይ ክትገብሮ የማንን ፀጋምን ዘይብሉ መንእሰይ ኣብ ደገ ዘለካ ድማ ምዕቡል ቴክኖሎጂ ክትመሃር ተደሊኻ ናብ ቻይና ገጽካ ጠምት ሕጂ ናብቲ ጂኦፖለቲክስ ክንሰግር ኢና Today, it's a 25% tariff or tax the Trump administration says will create more jobs at home. The European Union ከም ንሪኦ ዘለና ዶናልድ ትራምፕ ንኩሉ ዓለም ብፍላይ ንኤሮፓ ንካናዳን ክሃርም ዝኽእል 25% ናብ ናይ ወፃኢ ኣሉሚኒየም ን ስቲል እገዳ ገይሩሎ ኤሮፓ ድማ ኢሚድየትሊ ግብረ መልሲ ክቦ ምዃኑ ነጊሩሎ ስለዚ ዶናልድ ትራምፕ ብትዕቢት ዝኸዶ ዘሎ መንገዲ ንቁጠባ ናቱ ክሳዕ ክንደይ ንቁጠባ ናይ ኣሜሪካ ክሳዕ ክንደይ ሃሲብዎ ኣሎ ከርእየኩም ክፍትነ ኤሮፓ ዝብዎ ዘሎ መልሲ እውን ካናዳ ዝብዎ ዘሎ መልሲ እቲ ኩነታት ድማ ናበይ ገፁ ይኸይድ ከም ዘሎ ክንርኢ ክፍትነ has announced retaliatory measures. President Trump says these tariffs are just the beginning and could increase. They don't want to pay 25% or whatever it may be. It may go up higher, maybe go up higher. Look, the higher it goes, the more likely it is they're going to build. And ultimately, the biggest win is not the tariff. Oh, that's a big win. That's a lot of money. But the biggest win is if they move into our country and produce jobs. That's a bigger win than the tariffs themselves. ስለዚ ዶናልድ ትራምፕ ካብኡ ንላዕሊ እውን ክውስኽ ከም ዝኽእል እዩ ዝነግር ዘሎ ኤሮፓ ከንታይ ኢሎም መስከ በዚ ንጀምር President Donald Trump is shaking up global trade again with his latest tariffs on steel and aluminium coming into effect. The 25% tax applies to all imports of the metals into the US. The European Union says it is retaliating with tariffs on 26 billion euros worth of US goods. Trump's tariffs are another blow to Europe's already struggling steel industry. ስለዚ ኤሮፓ ሕብረት ዶናልድ ትራምፕ ንመጀመርያ ዝሃርሞም ዘሎ በዛ ናይ ስቲል ኤንድ ኣሉሚኒየም ዝብል ኦልሬዲ ስትራግል ዝገብር ዘሎ ኢንዱስትሪ ናይ ኤሮፓ ናይ ስቲል ብፍላይ ጀርመን ዓብይ ናይ ስቲል ኢንዱስትሪ ስለ ዘለዎም ምስ ናይ መኪና ናይ መኻይን ናይ ቴክኖሎጂን ኢንዱስትሪ ስለ ዝነበሮም ስቲል ድማ ነይርዎም ሕጂ ድማ ብ25% ማለት ሞት ናይ ኢንዱስትሪ ማለት እዩ 25% ታሪፍ ወሲኹ ኣብ ተወዳዳሪ ዝኾነ ንብረት ንእሽተይ ፕሮፊት ማርጅን ዘለዎ ንብረት 25% ዋጋ እንተወሲኹ ብፍጹም ኣብ ኣሜሪካ ክሽየጥ ኣይክእልን እዩ ስለዚ ወይ ጠቕሊሎም ንኣሜሪካ ክኸድሎም ወይ ጠቕላላ ነቲ ናይ ኣሜሪካ ዕዳጋ ክኸስርዎ ኣለዎም ኣብ ቻይና ድሮ በቲ ናይ ቻይና ኣዝዩ ሕሱር ዝኾነ ስቲል ተሳዒሮም እዮም ኣብ ኣሜሪካ ጥራይ ዕድሎም ነይሩ ኣብ ኤሮፓ ስለዚ እዚ ሕጂ ዶናልድ ትራምፕ ወሲድዎ ዘሎ ስጉምቲ ንኤሮፓ ሓደገኛ እዩ ዳትስ ዋይ ኤሮፓ ስቕ ኢሎም ክርእይዎ ከም ዘይደልዩ ምልክት ሂባላ ፕሬዚደንት ናይቲ ኮሚሽን ስምዕዎ ኣብዚ The trade relations between the European Union and the United States are the biggest in the world. They have brought prosperity and security to millions of people, and trade has created millions of good jobs on both sides of the Atlantic.
As of this morning, the United States is applying a 25% tariff on imports of steel and aluminum. We deeply regret this measure. Tariffs are taxes. They are bad for business and worse for consumers. They are disrupting supply chains. So, President ናይ ኮሚሽን ኤውሮፓ ህብረት ኡርሱላ ቫን ደር ላይን ኣብ ዝሃበቶ መግለፂ ኣብ መንጎ ኤውሮፓን ኣሜሪካን ዝነበረ ሽርክነት ናይ ነዊሕ ታሪክ ዘለዎ ንክልቲኡ ሃገራት ድማ ጽቡቅ ዝኾነ ቁጠባ ንክህልዎም ዝገበረ እዩ። ነዚ ሓሳብ እዚ ነዚ ኣካይዳ እዚ ኣሜሪካ ዘሪጋ ዶናልድ ትራምፕ ኣብ መንጎ ክልቲአን ሃገራት ዘሎ ዝምድና ክበትኮ ይፍትን ስለ ዘሎ ታሪፍ ገይሩሎ። ታሪፍ ማለት ድማ ብካልእ ዘረርባ ታክስ እዩ። ኣሜሪካ ካብ ካምፓኒታት ናይ ኤውሮፓ ክረኽቦ ዝደሊ ዘሎ ሃብቲ እዩ። ንመንግስቲ ኣሜሪካ ሃብቲ ክኸውን ግን ኤውሮፓ ድማ ሱቕ ኢላ ክትርኢ ከም ዘይኮነት ግብረ መልሲ ክትህብ ምዃና ነጊራ ኣላ። ኣብ መወዳእታ ኣብቲ ውድድር መን ከም ዝህሰ ይፈልጡ እዮም። ኤውሮፓ ይክህሳ ኣብዚ ውድድር እዚ እውን ዶናልድ ትራምፕ ይህሰሎ እዩ። ነቲ ቁጠባ ናይቲ ሃገር ረቢሽዎ ኣሎ ከረየኩም እየ። ግን ኣብ ሎንግ ተርም እዚ ውድድር እዚ ናይ ክልቲኦም ንኤውሮፓ እዩ ዝሃሲ። ቀንዲ ዝኸስር ድማ ኣሜሪካ እዩ። ምክንያቱ ንኤውሮፓን ካናዳን በዚ መንገዲ እዚ ዝሓርሞም ዘሎ ንሓዋሩ ኣብዚ ኣሚኖም ንኸይከዱ ክትሰምዖም ኢኹም እንታይ ከም ዝብሉ ኣብቲ ባይቶናቶም ከስማዓኩም እየ። ሕጂ ስምዕዋ እንታይ ዓይነት ግብረ መልሲ ክትብ እያ። They bring uncertainty for the economy. Jobs are at stake. Prices up. Nobody needs that on both sides, neither in the European Union nor in the United States. The European Union must act to protect consumers and business. The countermeasures we take today are strong but proportionate. As the United States are applying tariffs worth $28 billion, we are responding with countermeasures worth 26 billion euros. This matches the economic scope of the tariffs of the United States. ስለዚ እቲ ናይ ስቲል ኢንዱስትሪ ስቲልን ኣሉሚኒየም ኢንዱስትሪ ካብ ኤውሮፓ ናብ ኣሜሪካ 28 ቢልዮን ዝበፅሕ ዓቐን ናይ ንግዲ ነይሩ። ናብኡ እቲ 15% ታሪፍ ተባሂሉ ዘሎ ኤውሮፓ ድማ ብሱ ዝመጣጠን ኣብ 26 ቢልዮን ዝትመን ንብረት ካብ ኣሜሪካ ናብ ኤውሮፓ ዝመፅእ ዝነበረ ልክዕ ክንዱ 25% ታሪፍ ክሃርሙ ምዃኖም ነጊሮም ኣለው። ኤግዛክትሊ ናይ ንብረት እዩ ክህረም ብሕጂ እዩ ካልኩሌትድ ኮይኑ ክነገር ግን ኣብ 26 ቢልዮን ዝትመን ንብረት ገዳ ክገብሩ ወይ ታሪፍ ክገብሩ ምዃኖም እዩ ዝንገር ዘሎ። እዚ ኸ እንታይ እዩ? እቲ ትሬድ ዎር ወይ ታሪፍ ዎር ዝበሃል ኢና ንርኢ ዘለና። ነቲ መልሲ ናይቲ ኣሜሪካ ትገብሮ ዘላ ክገብሩ ምዃኖም ዶናልድ ትራምፕ ድማ ከምዚ ዓይነት መልሲ ኣይፈቱን እዩ መሊሱ እዩ ዝሕርቆ። ስለዚ ከምዚ ሓውሲ ቡሊ ስለ ዝኾነ ሶሪ ጥራይ ክብልዎ እምበር ክምልስሉ ይደልን እዩ። መመሊሱ ድማ ናብ ካልእ መኣዝን ክኸይድ ዝኽእል ኩነታት ኢና ንርኢ ዘለና። Our countermeasures will be introduced in two steps, starting with April 1st and fully in place as of April 13th. In the meantime, we will always remain open to negotiations. We firmly believe that in a world fraught with geo-economic and political uncertainties, it is not in our common interest to burden our economies with such tariffs. We're ready to engage in a meaningful dialogue. I have entrusted Trade Commissioner Maroš Šefčovič to resume his talks to explore better solutions with the United States. ብሓፈሻ እንታይ ትብል ዘላ ንሳ ምስ ዶናልድ ትራምፕ ክትወዳደርን ክትበኣስን ድሌት የብላን። ምክንያቱ ኣብ መወዳእታ ዶናልድ ትራምፕ ሶፋር በዝርኢናዮ ዘለና መሊሱ ክሓስብ ዝኽእል እምበር ድሕር ክብል ዝኽእል መራሒ ይኮነን። እቲ ኢንዱስትሪ ናይ ኤውሮፓ ድማ ኣብ ሕማቅ ኩነታት ከም ዘሎ ኩሉ ሰብ ዝፈልጦ እዩ። ነቲ ሕማቅ መሊሱ ክሰብሮን ክቐትሎን ድሕር ዘይብል መራሒ ኢና ንርኢ ዘለና። ልክዕ ከምዚ ጎረቤትካ ወይ እውን ኣብ ጥቃኻ ድኳን ዝነበሮ ስትራግል ክገብር ክሽገር ከሎ ክትሪኦ ከለኻ ኣክንዲ ክትሕግዞ ትፍትን መሊስካ ነቶም ውሕዳት ዝነበሩ ዓማዊል ናቱ ክትምንጥለሉን ክትቀትሎን ክትፍትን ከለኻ ኤግዛክትሊ ከምኡ ባህሪ ኢና ኣብ ኣሜሪካ ንርኢ ዘለና። እዚ ድማ ናይ ብሓቂ ኣብ ዘመነ ዶናልድ ትራምፕ ንኤውሮፓ ቀቲሉ ንባዕሉ ክዕወት ዝደሊ ዘሎ መራሒ ኢና ንርኢ ዘለና። እዚኦም ኢድን ጓንተን ኢና ንሕና ዕጨ ፋንታና ብሓደ እዩ ንሓዋሩ ድማ ንዓና ዝፈሊ የለን ኢሎም ዝፍክሩ ዝነበሩ እዮም ቅድሚ ሒደት ኣዋርሕ ዶናልድ ትራምፕ መፅኡ ከምኡ ዝበሃል ካልኩሌሽን የለን ኣብ ዘበነይ ኣነ ረብሓ ናይ ኣሜሪካ ማጋ ኢለ እየ መፅአ ኣብ ማጋ ድማ ብዝደሎ ብዝጥዕመኒ መንገዲ ክኸይድ እየ እናበለ ንኤውሮፓ ሓደጋ ከውድቓ ድሕር ዘይብል ምዃኑ ሕጂ እዚ ናይ ኣሜሪካ ይፅንሕ ኢልና ክንሪኦ ኢና እቲ ውፅኢት ናቱ ኣብቲ ቁጠባ ብወገን ኤውሮፓ ብወገን ካናዳ ኸ እንታይ የጋጥም ኣሎ ክንርኢ ኢና። Trump's Commerce Secretary Howard Lutnick will meet with Ontario Premier Doug Ford tomorrow to discuss a new trade agreement. The meeting comes after Ford apologized to the American people after suspending a 25% tax on electricity exports to the U.S. after Trump threatened additional tariffs on Canadian aluminum and steel. Here's Ford and Lutnick ahead of their meeting. So, ኣብ ካናዳ ድማ እቲ ናይ ኦንታሪዮ ኣመሓዳሪ ዝነበረ እንታይ ገብር ሓሲቡ ነይሩ 25% ታሪፍ
ኣብቲ ኤሌክትሪክ ናይ ኤሌክትሪክ ቀረብ ንኣሜሪካውያን ዝቦ 25% ክገብር ሓሲቡ ነይሩ ነዚያን ተጌርካ ዶናልድ ትራምፕ ድማ 50% ክገብሮ እቲ ታሪፍ ኣባኹም ዝገብሮ ዘሎ ምስ በለ ሰንቢዱ ሓሳቡ ከቋርፅ ተገዲድ ኣሎ ብኻልእ ኣዘራርባ ካናዳ ወላ ሓንቲ ክገብሩ ከም ዘይክእሉ ገጢሞም ኣለዉ ንካናዳ ተሃሲቦም ዳ እምበር ክምሕርዎም ከም ዘይኮኑ ካናዳ ድማ ግብረ መልሲ ሂባ ምስ ኣሜሪካ ተወዳዲራ ኣብቲ ባይታ ኣብቲ ውድድር ክትዕወት ከም ዘይትኽእል ተረዲቦም ኣለዉ and this is very sad ናይ ብሓቂ ዝሕዝን እዩ ኩነታት ንሪኦ ዘለና ምክንያቱ ኣሜሪካ መስ ሚዛ ተሃርሞም ከም ዘላ ኢና ንርኢ ዘለና ንካናዳ ኣብ ዝኸድዎ የብሎምን ኣብ ዘብልዎ የብሎምን ኢሉ ዶናልድ ትራምፕ ይጭፍጭፎም ከም ዘሎ ይዝረአ ዘሎ ሚኒስትሪ ኮመርስ ናይ ዶናልድ ትራምፕ ዝበሎ Additional tariffs on Canadian. I thought this was the right decision. They understand how serious we are. We have both agreed, let cooler heads prevail. We need to sit down and move this forward. When you're negotiating with someone and they're not paying attention and they're disagreeing, the president, who's the best deal maker ever to sit in that chair, is going to say, here's my response. And then all of a sudden, shockingly, they respond. Now today, President Trump will welcome Ireland's Prime Minister at the White House today. He's the first year of the Oval Office in Dublin, guys. So Carly, maybe keep that body language expert. And Lucas, thank you so much. With that, let's bring in Fox News columnist. But then they caved to Trump in the end, sometimes like mere hours after they've stuck their chest out and gotten all. እጅንታይም ዝብል ዘሎ ብሓፈሻ መራሕቲ ናይ ኤውሮፓ ይኹኑ ናይ ካናዳ ናይ ሜክሲኮ ኩላቶም ኣብ መጀመርያ ይፍክሩ ነይሮም ኣንጻር ኣሜሪካ ሓያል ውሳነን ሓያል ስጉምትን ወሲዶም ንኣሜሪካ ድማ ክሃርምዎ ከም ዝኽእሉን ከዳኽምዎ ከም ዝኽእሉን ይዛረቡ ነይሮም ግን ኣብ መወዳእታ ክንሪኦ ከለና ግን ነቲ ውሳነ ናይ ኣሜሪካ ነቲ ውሳነ ዶናልድ ትራምፕ ዝረኽቦ ዘሎ ነቲ ውሳነ ዶናልድ ትራምፕ ዝገብሮ ዘሎ ክምክትዎ ወይ እውን ኣንጻሩ ደው ኢሎም ነፍሶም ክከላኸልሉ ዝኽእሉ ኣማራፂ ከም ዘይብሎምን ሓይሊ ከም ዘይብሎምን ይዝረጋገፅ ዘሎ that's why ኣብቲ ናይ ጠለብ ናይ ዶናልድ ትራምፕ ክንብርከኹ እምበር ካልእ ዓይነት ስጉምቲ ክገብሩ ዘይንሪኦም ዘለና ካናዳ ክንደይ ግዜ ፈራዕራዕ ኢሎም ግብረ መልሲ ክንህብ ኢና ንኣሜሪካ ክንሕምማ ኢና ኢሎም ተዛሪቦም ግን ኣብ መወዳእታ ንሪኦ ዘለና ግን ወላ ሓንቲ ክገብሩ ዘይክእሉ ተንበርከኽቲ ጥራይ ከም ዝኾኑ ኢና ንፈልጥ ዘለና እዮም ዝብሉ ዘለዉ እዚ ከዓ መመሊሱ ዘሻድኖም ዘሎኒ ኣሜሪካ ንዶናልድ ትራምፕ መመሊሱ ዘሻድኖ ዘሎ ንስ እዩ بملكع نايتن هجرات يزبلكم زلوا أبكو طبعا أتو زقاتم زلوا صنعي لخ نقرأكم يه مجمع ياجنس كذي اسمعوها. Diana Magnay, who is in at DC for us, and Diana, this has come as is the one social media channel Truth Social saying it's going to bump up the tariffs to 50%. And this latest because their gains of the turmoil in steel and aluminium. He seems to be taking no notice of the turmoil in the markets, which have lost all of their gains since he came into office, basically because of his ongoing tariff threats. And this latest sally to Canada comes on the back of the governor of Ontario on the weekend saying that he would impose tariffs on electricity coming into the United States. The tweet or sometimes ዝብሉ ዘለዉ ዶናልድ ትራምፕ ብዘይ ገድስ እንታይ ዓይነት ቁጠባዊ ሽግር ከጋጥም ይኽእል ኣብ ተዓዱ ኣብ ስታክ ማርኬት ኣብ ካልእ ማርኬት ዝፍጠር ዘሎ ኩነታት ይርየ የለን እንታይ ደኣ ኣብ ህልኽ ከም ዘሎን ብፍላይ ንካናዳ ድማ ኣገን ሕጂ እውን መበል ክንደይ ግዜኡ መበል 51 ስቴት ክገብራየ እናበለ ትፈኸራ ይቕፅል ኣሎ ወላ ቀደም ነቲ ጃስቲን ትሩዶ ስለ ዘይፈትዎ ዝነበረ እዩ ገለመለ ይብሉ ነይሮም ኖ ሕጂ ሓዱሽ መራሒ ገይሮም ኣለዉ ሂ ደዝን ኬር ናቱ ኣጀንዳ ነዛ ሃገር እዚኣ ከዳኸማ ምዃኑ ንዑ ንክገብር ድማ ዓቕሙ ከም ዘለዎ ሓደ ነዊሕ ፅሑፍ ፅሒፍ ኣሎ ስለዚ ካናዳ ምስ ተወዳዲራ ዝኾነ ይኹን ክትገብር ከም ዘይትኽእል እትሳት ትገብሮ ድማ ተፀሚማ ኣሜሪካ ክትሓልፎ ከም ትኽእል ዝኾነ ነገር ብናይ ካናዳ ግብረ መልሲ ፈሪሁ ዝስምደሉ ምክንያት ከም ዘይብሉን we are subsidizing Canada to the tune of more than $200 billion a year. Why? This cannot continue. ስለዚ ካናዳ ልዕለና ብዙሕ መክሰብ ከም ዘለዋ ካብዚ ንግዲ ነዚ ድማ ኣነ ከፍቅድ ኣይኮንኩን the only thing that makes sense is for Canada to become our cherished 51st state እዚ ዓይነት ዕድል ክህልዋ እንድሕር ኮይኑ state ናትና ክትከውን ክትክል ኣለዋ this would make all tariffs and everything else totally disappear ናይ ብሓቂ ካብ ልቡ ነዚ ሃገር እዚኣ መበል 51 state ንክገብራ عاتيقو تبقيس خمزلو كابو دما دحر زبل مراحي كم زي كونينا نرزالنا it's very sad كنداويان أقاتي مومزلو تساقم كبيت تساقميو كن كابو نك فرق بلغا خم زي كولن رلنا مغنياتو دونالد ترامب
አንቂዱ ተበጊሱ ዘሎ መራሒ ምዃኑ ኢና ንርኢ ዘለና on Sunday to respond with as good as Trump was giving him in any kind of tariff warfare. Well, we shall have to see what he says. He was very quiet yesterday, his first day, but this is a very, very stark announcement from Donald Trump, and I expect we will be hearing something from Mark Carney shortly. What he has made categorically clear is that Canada has absolutely no intention of buckling to Trump's demands of becoming the 51st state. Yeah. And it has actually led to a huge nationalist swell in Canada, which has done a lot for the fortunes of the Liberal Party. Yeah, and Diana, ብሓፈሻ እንታይ ትብል ዘላ እዚ ዝገብሮ ዘሎ መመሊሱ ብዛዕባ ካናዳ ፀርፊ መበል 51 ስቴት ክገብራ እየ ዝብል ዘሎ ሃገራዊ ስምዒት ኣብ ካናዳ ከም ዝዓብን እቶም ሊበራል ፓርቲ ድማ ደገፍ ከም ዝረኽቡን እዩ ዝገብር ዘሎ ካናዳውያን ድማ መበል 51 ስቴት ክኾኑ ድሌት ከም ዘይብሎምን ብኡ መንፅር ድማ ኣንጻር ዶናልድ ትራምፕ ኣብ ጎኒ እቲ መንግስቶም ደው ኢሎም ነቲ ግብረ መልሲ ንክቡ ይሕግዞም ከም ዘሎ እዩ ዝንገር ዘሎ ብሓፈሻ ዶናልድ ትራምፕ ኣብ ካል ሃገር እውን ግዜ እንተረኺበ ክበኩም ሓደገኛ ኣካይዳ ይገብር ኣሎ ሕጂ ናብቲ ቁጠባ ዳይሬክሽን ንኸይድ More than $1 trillion. That's how much US stocks lost in yesterday's trade. It was their worst drop since September 2022. And what triggered this fall? The question, in fact, should be who triggered this fall? And the unanimous answer is President Donald Trump. Now, America's stock market is bleeding. Wake up, bloodbath. كمزي وحزنا يدم يزبها زلو. بحكي stock market in America. أبزنز حلفة حدث معلتات. حدا نتبشو حتى نتبشوعات 5 تريليون يكون تريليون إن أندرزالنا تزيروتات رأيوه سلازي نايب حكي زقرم بزح جنزب يكسر قاتي مزلو كامبانيتات بعل تسلا بفلاي بزح جنزب كثيرا كم زلوها عبيت بليونيرات ناي تكنولوجي كامباني دما أنقل كويل له زعج كل جزء أبستاك ماركت زلهم بسايت مهاركم بخالما قاعدين فاست قبر زلهم زي كونديشنال زخونة أجاميو زي أجام زي دما دونالد ترامب زفترو زلو صقمي سلازي كم زي عينة صقم كون كله كتهدمي بالكان stay there تخيلك كتجزع لك this is a buying opportunity تقول تبع تداخل زي كونه بوليسيات جزء أو بوليسيات دونالد ترامب زفترو زلو صقمي سلازي we always stay on the market تخيلنا نشتي invest نجبرها كم زي كنا متى قولي له portfolio ناتنا كريه بلان كم زغبل كلهم أبي investment زلنيو بس كنا تزيد ما زلوا زلوا صبي يقول مجمري أنا يكون نزي أبزنز حلفة 5 عمد بفلاي كاب كوفيد جميرنا كندي رولر كوستر زي رانا كندي حقوق زي رانا التماركت قرينا لنا كل جزء ريكفري يزقبر لذي كنا ناي راشا مسجمرة كوفيد مسمت ناي كوفيد قبر ملتي مستوهبه تي ناي تعرف كينات مستجمرة الجداب على راشا مستجمرة China أمريكا مستصحاب كندي جزء رينا نازو كنا تعتزي لذي it's again there's another story متزيزلو عقل غيرك كتحلفوا كتكلال لك بفلاي مساي كم كنت عشان 19 تنجمركم you already know زي كنت ثلاثة جزء كم زعينت حقوق قصرينا لنا stay of course أجينا قتل انتهي كقات مع الناس. Yesterday we told you about the fear of recession in America. Many experts believe the US could enter a recession this year. So President Trump was asked about it, about whether he thinks there will be a recession. And Trump, uncharacteristically, refused to rule out the possibility. Are you expecting a recession this year? I hate to predict things like that. There is a period of transition because what we're doing is very big. We're bringing wealth back to In a recession this year, Trump could have just said no and avoided the market Armageddon. Instead, he gave an ambiguous response, and that is something that investors hate. They loathe uncertainty. It rattles them. So when Trump gave a non-committal response, they decided to pull their investments. And this triggered a market collapse. Some of America's biggest companies took a hit, including and especially the tech كم نريو زلنا دونالد ترامب نتمقداقا أمنا ربي شوى كم زلون ستوك ماركت دما تقندي ممكحينات بناي دونالد ترامب كم مخانمة بفلايتهم كأندس دقفوا تيك جاينت سبهلا أمازون ديو انفيديا ديو أبل ديو فيسبوك ديو تسلا ديو كلاتهم بليدي قبرو خم زلو عبنت جو ستوك ماركت أتن عبيت زبهلا توب 5 ويكا بيست 7 زبهلا كلاتن كميلن سارا قاتي مونكم زلو أبزي نابنت أبل زبالت زعبي كامباني 274 بليون سارا قاتي مونكم زلو وي بركنات بخمزي كسيرو خمزلو مايكروسوفت 9 بليون فاليو ناتو قولي لهم زلو الفابت جوجل مالتيو 9 بليون امازون 5 بليون ميتا فيسبوك مالتيو 7 بليون لوز جيرهم كم زلو كسيرهم كم زلو كابت ماركت فاليو ناتهم إن نرزلنا
ولا بقلي إتهم بقولنا زلوا تك جاينتس بهالون بقولهم ود بزح كسارات يقاطمهم كم زلوا مرأي دلي من البعض مزجزية زي سلواي فترة اللي خوانيو يزبهال حركة كابتم زعبي كسارة قاتمو زلوا لما إلى ماسكيو إلى ماسك بزح بجنزب كاز قدس هاي مثل لجن زقات ما زلوا نايتا كامباني بركي ناي بحق حماق كسارة قاتمو زلوا كامباني تسلا بزوانزي دارجا لفرق فالي ناتالوز جيرارا. But none of this has impressed investors. Tesla shares plunged by 15% yesterday. That's a $125 billion loss in a single day, $125 billion. In fact, Tesla has lost more than half of its value since December 2024. دارجا كابتي مرجعنا دونالد ترامب مستمرة تسلا زبال لسماي ديبو لسماي ديبا كامباني نيرو دحريوجن كابتي شعو زنبرو بشمنت 100 بليون كباب 1 تريليون ماركت فاليو لوس كقبر قريب له مالتيو ازي نتسلا مالت لايك مريت حمد يلحسها له مالتيو الى ماسك ابتي وايت هاوس كم دليتو اغرغر كفتر غليو بركناي كامبانينات بفلاي تسلا جن حمد يدل حزلو yes we remember at some point قدمي let's say مع عامه تبيلو 245 نبركناي الى ماسك تسلا زنبرو لو غزيلو جون كملاس كم زغوني ذكري يفلتي تبركهم ملاس كم زغوني جن كندزز نبرو كملاس يقول دا يكلن قال عتيو من البات ابزوان زي تسلا غزو كبلكم يكلن مستزلو تسالانت قدم الى ماسك بقلو كندو تسالانت ينبرو لو مجن دارغا سب تسلا نخيغزز بحاله سب بزحيو بفلاي دما اتوم ليبرالس يوم الكتريك كارز غزو نيرم ساتهم كاتقلالا انصار دونالد ترامب الى ماسك سلو زخد زلو ابتعداغا عبص الوا كلوا كم زغلينا نرزلنا سلازي this is going to be a very very important time اب ستاك ماركت زلهم جن stay on course تحرحر يتبلو هانت زربا بزيا لنك انا دمتت كريكم مو اتا حيزا مسا كزربكم يسكزيا سموا I have entrusted Trade Commissioner Maroš Šefčovič to resume his talks to explore better solutions with the United States. إذا بريزنت بزح أنصار أمريكا كتكيد سقوم تقبرها تفتنوا زلا نو كتحسوي تفتن زبلوا هذا ما يركب له. Thank you, President. Mrs. von der Leyen, you have been caught up by history and the reality on the ground that you denied for so long. You felt that it was right to delegate our security to the US, industry to China, and energy policy to Russia. What we have learnt is a lesson that applies to humanity as a whole. If a nation does not have autonomy, control over its weapons and industry, كم تريوا زلهم إزاي فرنسا بوليتيكنيا يو أبايتون أوروبا حبرت نزا بريزنت نايت كوميشن نسخي قدام يتحطاتي نايز ودكت ناي كتبانات نايو ناي انرجي بوليسي ناتكي ناي سكيورتي بوليسي ناي أوروبا ناي انرجي بوليسي ناي أوروبا ناي كتبا بوليسي ناي أوروبا بملو كاب أوروبا وسعي غير كينيركي قلينا براشا ناي نداري بوليسي مسراشا ناي سكيورتي بوليسي أب أمريكا تساقيكي ناي كتبا عبيد دماغ تشاينا تساقيكي تخدنيركي إذا حجوا دي قاتو زل أوروبا دما حنت النسخي حتى النسخي بمبال ترير زخونه زربا يسمع له زخام I think كل شاب زبليه بزوان زي زيا سبزيا زخونه يكون عود بوليسي كتكتا زي كالتيا نيروبا ممليسا تنقل كل زلامبر كتوصو ادخل عقم زلو حسب كوينا يسمعنا يعني I'm sorry نوي هوان تخطاتي ليها nothing مبزحتو تقبرو تي في بوليسيناتا رياكشنريو أقدما ميت جميتا استراتيجيكاوني أوروبا كانت حنا زغل سقمتاي توسنيا كنت هذا مسقعت ما حفكف كتب لها تفتنجن it doesn't work that way. It is condemned. This is a tough world, dangerous world. We have seen the conflict in Ukraine, war continuing, a war of attrition, no clear hope of victory. We need a clear priority. ስለዚህ أوروبا أنصار زيا سبزيا ترير زخونه مرقصن زربانا بزارب بلو زلو بتوسع خدمة هذا قداس زربا أبزي زوار الله من البات وتشيت مسرعنا دما كنرينا. Ever, voters on the world's biggest island, It's shaping up to be Greenland's most closely watched election ever. Voters on the world's biggest island, a semi-autonomous territory of Denmark, are heading to the polls to choose a new parliament this Tuesday. دونالد ترامب نزا دنمارك تبال هاجر نخوزدا أمنا يقايا كم زلوا يزنجر أتي دنمارك تبال مرجعيا كايدالو عب كفالناتو ناتو كركب كم زغل ويون نات هاجر كون كاب دنمارك وص كم زللي يزنجر ندونالد ترامب ما تزبلت عدلي كوني غلي مغنياتو نشتي دسيس لزغونه عميس كان موسادا كبيت كونا كلنيو مز دنمارك تهلا من البعض بين أوروبا شفان كل كلي قولي يمكن كاب دنمارك دعرتنا تيلهم جن I think أمريكا
ከመይ ገይሮም ኣብ ትሕቲ ቁፅፅሮም ይእትዋ ከቢድ ክኸውን So the Americans have actually not really acted in a way that would be beneficial to the Greenlandics. ዶናልድ ትራምፕ ናይዚያ ግሪንላንድ ድሌት ከም ዘለዎ ብወቂ ብተደጋጋሚ ገሊጹ ኣሎ and that's going to be another important step ማለት እዩ ካብ ብምቕፃል ሓንቲ ኣርስቲ ክበኩም እየ ሽዑ ናብቲ ናይ ዞባና ክንሰግር ኢና The new head of USAID, Peter Morocco, reportedly telling lawmakers he's so bewildered by some of the agency's spending, he's considering sending criminal referrals to the Justice Department for potential misuse of taxpayer dollars. President Trump tapped Morocco to dismantle the agency as part of his mission to rid the government of waste, fraud, and abuse. It doesn't mean that we're not going to be doing foreign aid. It's a matter of how are we going to be doing the aid. USAID was one of the Department of Government deficiencies. ከም ትሪእዎ ዘለኹም USAID ዝበሃል ሞት ናቱ ኣብ መወዳእታ ሰዓታት እዩ ዝርከብ ዝዓበየ ክፋል ናቱ ክመውት ምዃኑ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ሓቢሩ ነይሩ ሕጂ ድማ ዳርጋ ኦፊሻሊ እቲ ምዕፃው መስርሕ ናይቲ ትካል ይኸይድ ከም ዘሎን ኣብዚ እውን ዳርጋ ንሓዋሩ ክምለስ ከም ዘይብሉ ብዘስምዕ ዘረባ ድማ አንጻሩ ገጅፍ ካምፔይን ይግበር ኣሎ It's a gigantic scam, like one of the biggest, maybe the biggest scam. So they just get grants and the government just assumes that they're doing good work. I think a lot of people in the government know that they're not doing good work. 94% of USAID staff have been fired. The representatives of the administration in charge of cost cutting have made it clear that the goal is to destroy USAID. The funds allocated for the agency are meant for promoting. ስለዚ ከም ንሪኦ ዘለና እቲ ዝዓበየ ክፋል ናይቲ ኤጀንሲ ክመውት ወይ እውን ክቕተል ከም ዝተወሰነን USAID ካብኡ ዝረክብ ዝነበረ ሃገራት ብምልአን ኣብ ሓደጋ የንፀላልዎን ከም ዘሎ እዩ ዝንገር ኪኖዚ ክቕፅል ዝኽእል ዝኾነ ይኹን ኣማራፂ ከም ዘየለ ድማ እዩ ዝንገር ኣብ መወዳእታ እቲ ኩነታት ንሃገራት ከም በዓል ኤርትራ ዝኣመሰላ እቲ ዝበለፀ ዕድል እቲ ዝበለፀ መድረኽ እቲ ዝበለፀ ኣጋጣሚ ክኸውን ከም ዝኽእል ምግንዛብ የድሊ ምክንያቱ እዚ ትካል እዚ USAID ዝበሃል ትካል ኣብ ምትእትታዊ ናይ ፖለቲካ ረጂም ቼንጅ ካልእ ፖለቲካዊ መሳርሒታት ሕማቕን ተካልን ተግባራት ቁፅሪ ሓደ ተሓታቲ ትካል ቁፅሪ ሓደ ፋንድ ዝገብር ዝነበረ ትካል ስለ ዝኾነ ናይዚ ትካል ዝሞት ንኣፍሪካ ሰላም ክኸውን ይኽእል ንካልኦት ሃገራት ዓለም ድማ ርግኣት ክፈጥር ዝኽእል እምበር ዝኾነ ይኹን ጥቕሚ ዝነበሮ ትካል ከም ዘይኮነ ምግንዛብ ሻዕቢያ ጋር እነ ዶክተር ደብረጽዮን የተቀናጁት የዘር ማጥፋት ለመፈጸም ስላሰቡ ፔሬድ ከሻዕቢያ ጋር የተቀናጀ ፋኖም የዘር ማጥፋት ለመፈጸም ተዘጋጅቷል። ይሄ ነው ቦልድሊ መናገር የምፈልገው ነው። ይቀጥላል ሻዕቢያ ከፋኖም ጋር ተቀናይቶ ከሚፈልጋቸው እናንዳርጋቸው አሉ ምናምን አሉ እንደ ሌሎቹ አሉ ሓደ ሓቂ ኣሎ መንግስቲ ኢትዮጵያ ናይ ወደብ ድሌት ኣሎ ከምቲ ዘልዕልኩም ድሮን ኣነ ሓቲተ ድሮን ናይ መን ድሮን ከም ዘይብልና ፈልጥ እየ ድሮን ኣለዋ ሰሚዐ ኣነስ ማለት ናይ ግድም ብኢዝነይ ክሰምዕ የብለይን ትማል ነፋሪት ሰምዕ ነይረ ፍርቂ ለይቲ ከባቢ ብጣዕሚ ትሕቲ ዝወርድ ዝመስል ድምፂ ዓያል ድምፂ ሰምዕ ነይረ ደገ ወፅእ ስለ ዝነበርኩ እዩ እንታይ ካልእ ግዜ እውን ሓልፍሉ ሓረኦ ሪኢኻ መቸስ ብፀልማት ናይ መን እያ ክትብል ይትኽእል ሶታ ዝኽእል ኣሎ ድዩ ኣሴት ምትፍና እንተልዩ መንጎ ኤርትራን ኢትዮጵያን ኣይ ብትግራይ ሓሊፈስ ብዓፋር ሽኪዐ ክኸድ ዝብል መቸስ ድሮን ክለ ይኽእል እንድሕር ኣዲስ ኣበባ ሰይድ ደሞ ኮይና ኤርትራ ዝሰዶ ነገር ተልይዎም ያው ትግራይ ትመጽእ ፈተና ጸላና ትግራይስ ናይ ኣብዚ ጎንጽ እዚ ምልክታት ዝረአዩ ለኹነታት ፈተና ጸላና ኣብዚ ጉዳይ ዝንኣተለና ንትግራይ ታርጌት ዝገበረ ምንቅስቃስ ተልዩ ግን ጌጋ እዩ በፕሪቶሪያ መሰረት እውን ተቐባልነት ይብሉ ንመቐለ ታርጌት ዝገበረ ናይ ድሮን ምንቅስቃስ ክህሉ ይኽእል በዚ ደረጃ እዚ ምስጢር ካፍሉና እውን ቀርሙ ሓቲተ ተገበሩ ግን አይገርመንን እዩ ንትግራይ ታርጌት ዝገበረ ግን በቲ ስምምዕ መሰረት ኣይግበርን ደው ክነብል ኮይና ተስማሚዕና ሆስታይል ዝኾነ ናይ ጥቕዓት ዝመስል ነገራት ከይህሉ ንኤርትራ ዝሓልፍ ድሮን እንተልዩ ግን ተፍለጥና ጽቡቕ እዩ ህዝብና እውን ክጭነቕ ይብሉን ብዝኾነ ይኹን መንገዲ ዘይን ካላኸሎም ነገራት ክህሉ ከም ዝኽእሉ ግን ምርዳእ ጽቡቕ እዩ ፕሪቶሪያ እናሃለወ ግን ብዝኾነ ይኹን መንገዲ ትግራይ ታርጌት ዝገበረ ናይ ድሮን ምንቅስቃስ ክህሉ እዩ ዝብል እምነት የብለይን ተልዩ እውን ፉል ኢና ክስታይ ክንብሎም ሓደ ሓቂ
انتاينا نرزلنا نزيا حجي دقي مكاريوكم يا سلام تاي كسمعكم صنيه سمعوا مبزي አጋ እነ ዶክተር ደብረጽዮን የተቀናጁት የዘር ማጥፋት ለመፈጸም ስላሰቡ ፔሬድ ከሻዕቢያ ጋር የተቀናጀ ፋኖም የዘር ማጥፋት ለመፈጸም ተዘጋጅቷል። ይሄ ነው ቦልድሊ መናገር የምፈልገው። ይቀጥላል ሻዕቢያ ሕጂ ዝንታይ ክገብሩ ይፍትንሎ መሲልኩም እታ ጾታ ንነዊሕ ተፃወትዋ መይታቶም እያ This is very important ኣብዚ ሕጂ በትዓቲና ዘለና መድረኽ ምክንያቱ ፅቡቅ ጌርካ ምርዳእ ዘድልዮ ነገር ኢና ንርኢ ዘለና ሓደ ካብቶም ፕሮሚነንት ጎስጎስና ኣብይ ኣሕመድ እንታይ ዝብል ዘረባ ኣውፅዩ ለመስለኩም ብዙሕ ግዜ ድማ ሓበሬታ ከም ዘለዎ ንሪኦ ምክንያቱ ቅድሚ ሕጂ ዝተዛረቦ ድሕሪ ግዜ ክፍፀም ስለ ዝረኽቦ ኣብዚ እዋን እዚ ኣገዳሲ ምንጭ ከም ዝሓበረኒ ይብላ ኣሎ ዘመነ ካሴ ዝበሃል ናይቶም ፋኖ ሓላፊ was hiding in Sudan wala blah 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 ይብላሎ ሁሉ ጊዜ ናዓታቶም ከዳኸም ይፍትን እዩ Today I have told that ዘመነ ካሴ along with አንደርጋቸው ጽጌ መሳፍኒት አለ ያለው ዝበሃል ከም ድማ TPLF ጀነራል ሙዘይን መኮነን ማለት እዩ are currently in Darfur Sudan They are in a meeting with Eritrean Shabia Hagdaf representative as well as Egyptian generals and leaders. Hajin time ziblu zello. Ezi adama afsiriyom kshonu qaribom kom zello bazi khatfalit. Izu khullu ninawih wan zgos won tayner falit malhom hade. Ab Tigray zello hayli biflayt ወታደራዊ ክንፊ ናይ ደብረጽዮን ወገን ማለት እዩ ንሱ ምሻዕብያ ሕብረት ንኸይፈጥር ስለምንታይ ብዘይት ናይ ወታደራዊ ሓይሊ ናይ ህወሓት ኣብ ትግራይ ዘሎ ዝኾነ ይኹን ስጉምቲ ናብ ኤርትራ ክገብሩ ሕልሚ ስለ ዝኾነ እሱ ግን ኣይኮነን ፍርህናቶም ኤርትራ ምትኳስ ገለመለ ከይሓስበ ይኽእል ኣቢ ኣብ ትግራይ ዘሎ ሓይሊ ንኣዲስ ኣበባ እናክመፅእ ከሎ መን ጠጠው ከም ዘበሎ ስለ ዝፈልጥ ሕጂ ንዑ ጠጠው ከብለሊ ዝኽእል ሓይሊ የለን ኣዲኹሎ ተረጋጊሎ ቁሱላቱ ሓኪምሎ ቱሰም ኤክስተንት ተደላዲሉ ከም ዘሎ ይፈልጥ እዩ ምክንያቱ እቲ ቀደም ፋኖን ሻዕቢያን ኣብ ጎኑ ኮይኖም ነይሮም ሎሚ ፋኖ ብረታል ዒሉ ኣሽሓት ሰራዊት ናቱ ኣብ በረኻታት ኮፍ ኢሎም ንኣዲስ ኣበባ ገጾም ን4 ኪሎ ገጾም እዮም ጥምቱ ዘለው ሸነ ብንየው ዕድል ሲኢኖም እምበር ይጥምቱ ኣለው ናይ ትግራይ ሓይሊ እንተተወሲኽዎም እሙኻ ሰለስቲኦም ኮኦርዲኔትድ ብዝኾነ መንገዲ ንኣዲስ ኣበባ ገጹ እንድሕር ተበጊሱ ውግእ ኣይኮነን ከጋጥም ንሳቶም ዝብገሱላ መዓልቲ ኣብይ ኣሕመድ ካብተን ነፈርቱ መሪፁ ናበይ ገጹ ክሃድም ከም ዝኾነ ጥራይ ክሓስብ ኢና ናበይ መራቲ ክሃድም ስለዚ እቲ ሕቶ ንነዊሕ ዝፈርህዎ ዝነበሩ ፀገም እንተሎ እዛ ጉዳይ እዚያ እያ ኣብይ ኣሕመድ ድማ ነዛ ጌም እዚያ ንኸይተጋጥም ኩሉ ዝከኣሉ ክገብር ምዃኑ ይፍትን ነይሩ ጌስወት ኣይሰለጠን ኣጋጣሚ ኮይኑ ኣይሰለጠን ከምደይ ሰለጠ ድማ በዚና ንርኢ ዘለና እቲ ኩነታት ኣበይ በፂሕ ኣሎ ካብ ፅባሕ ጀሚሩ ንሰምዑ ነገራት ክልወና ጌታቸው ኣምሊጡሉ ክልተ ሒዙ ብኤርፖርት ለማዓንተ ኣምሊጡ ከይደሎ ንሱ ክወፅእ መሰል እዩ ማንም ታርጌት ገብሮ የለን እንተነኣሰ ግን ገበነኛታት ሒዙ ክወፅእ ግን ኣይነበረን ኬላ ጥሒሱ በጢሱ ይኸይዱ መኪና ገይሩ ኣይፍተሽን ኢሉ ሒዝዎም ከይዱ እቶም ዝድለዩ ዝነበሩ ሓበሬታ ስለ ዘለዎ ንኣቶም ሒዝዎም ከይደሎ ብዝተጅምር እዩ ካብ ፅባሕ ጀሚሩ ንሰምዑ ስለዚ እቲ ናይ ትግራይ ሓይሊ ናይ ህወሓት ናይ ደብረጽዮን ሓይሊ ማለት እዩ ኣብዚ ሓለፈ እዋን ኣብዚ ድሓን ሪፖርት ላትኒ ኣተሓሒዘ ክልቴን ክዛረበኩም ስለ ዘለኹ እዚያ እስከስምዕዋ ገብረ ሚካኤል ዝምራሕ ጉጅለ ህወሓት ዝለዓኹ ጀነራላት ሎሚ ዕለት ዕልዋ ምምሕዳራት እናካይዱ ውዒሎም ኣሎም እዚ ከምዚ ኢሉ እንከሎ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ኣማስዮም ንሓላፊ ቢሮ ሰላም ፀጥታን እቲ ተፈንጭሉ ጉባኤ ዘካየደ ጉጅለ ህወሓት ውግኑ ዘፍለጠ ጀነራል ፍስሓ ኪዳኑ ፋንታም ካብ ሓላፍነቱ ኣልዒልዎሎም እቲ ፕሬዚደንት ብተመሳሳሊ ሎም መዓልቲ ኣማስዩ ኣብ ኤክስ ገጹ ከም ዝሓፎም ነቶም ትማሊ ንትኽክለኛ ህዝባዊ ዕላማታት ምሳይ ዝተቃለሱ ብፆተይ ዘለን ርክባት ምቁራፀይ ይሕምመኒ እዩ እንተኾነ ግና ኣብ ትግራይ ዝፍጽምዎ ዘለዉ ገበናት ግን ካብ ሕዝኒ ድሓር ዝፅወር ኣይኮነን ይክብል ገሊጸሎም እቶም ውግኖም ነቲ ፍንጫል ጉባኤ ዘካየደ ጉጅለ ህወሓት ዝገበሩ ኣመራርሓ ሰራዊት ሎም ረፋድ ንምምሕዳር ከተማ ዓዲግራት ዕጡቃት እትዮም ዝወረሩ ኮይኖም ጉጅለ ህወሓት ዝገበሩ ኣመራርሓ ሰራዊት ሎም ረፋድ ንምምሕዳር ከተማ ዓዲግራት ዕጡቃት እትዮም ዝወረሩ ኮይኖም ነቲ ዝመደብዎ ውልቀ ሰብ ድማ ከንቲባ ከተማ ዓዲግራት ኢሎም ቢሮ ሰይሮም እትዮም ኣሎም ካብ ዞባ ምብራቅ ናብ ዞባ ደቡብ ምብራቅ ዝተሰጋገረ እቲ ሓይላዊ ምቁፅፃር ስልጣን ግዝያዊ ምምሕዳር ከተማ ዓዲግዶም ከቢድ ነውፅኣ ኣምስሎም እቶም ቤት ፅሕፈት ህወሓት ዝተላእኹ ዕጡቃት ኪዳን ድማ ካብ ሎም መዓልታት ብውሕዶም ንምእታውን ኣብ መላእ ትግራይ ዝቃወሙ ሰላማውያን ሰባት እውን ብሃንደበት
እንታይና ንርኢ ዘለና ኣብ ትግራይ ዘሎ ኩነታት ናብ ዝለዓለ ደረጃ ናይ ምትፍናን በፅሑ ከም ዘሎ አንኮንፈርምድ ዘይተረጋገፀ ሓበሬታ ስለ ዝኾነ ዳ እምበር ኤርፖርት ናይ መቐለ እውን ናይ ህወሓት ሓይሊ ከም ዝተቆፃፀሮ እዩ ዝንገር ዘሎ ሓደ ኮንፈርም ዝኾነ ሓበሬታ ስለ ዘይረኣኹ እየ ሓደ ካብቲ ኣብዚ እዋን ዝወፅእ ዘሎ ሓበሬታ ክመለሰኩም እየ መጀመርያ ዝሃብኩም ኣርስቲ ናይ ብሪጣንያ ኣባይ ብሪጣንያ መንግስቲ ዎርኒንግ ሂቡ ከም ዘሎን ዝኾነ ይኹን መገሻ ናብ 12 ዝወፀ ዎርኒንግ ማለት እዩ ናብ ዝኾነ ይኹን ክልል ናይ ኢትዮጵያ ዝግበር መገሻታት ክውገድ ከም ዘለዎ ዝገልጽ ሓበሬታ ወፂኡ ከም ዘሎን ስለዚ latest update to reflect tensions in Tigray region safety and security so ኣብዚ ንታሕቲ ገጽና ኸድና ክንከይድ ከለና areas where ዳርጋ ንኩሉ ክፋላት ናይታ ሃገር ዘጠንቅቕ ምዃኑ ኢና ንርኢ ዘለና ትግራይ ዝብላሎ ኣብ ኣምሓራ ዝብላሎ ዓፋር ዝብላሎ ኦሮሚያ ብሓፈሻ ኢትዮጵያ መገሻ ክውገድ ከም ዘለዎ ኣገዳሲ ናን ኢሰንሻል ዝኾነ ይኹን ትሪፕ ናብ ኢትዮጵያ ዝግበር ክውገድ ከም ዘለዎ ዝገልጽ ሓደ ካብቲ መሓዛ ናይ ኢትዮጵያ ተባሂሉ ዝግለጽ መንግስቲ ናይ ዩኬ ዝወፅእ ሓበሬታ ሪኢና ኣለና ሕጂ ኣብታ ናይ መጀመርያ ድራና ኣብዚያ ተመሊስና እታ ናይትሜር ዝብልዋ ሳቶም ናይትሜር እዚኦም ሓይልታት እዚኣቶም ብሓደ ክሕወሱን ተጀሚሮም ስለምንታይ ከም ይብልዋ ኣብይ ኣሕመድ እታ እንቁ ተስፋ ናይ ኣብ ደገ ባሕሪ ገይሩ ዝጉዝጉሳላ ዝነበረ ፕሮፓጋንዳ ሓንቲ ዕላማ እያ ነይራቶ እታ ዕላማ ድማ እንታይ እያ ኢትዮጵያውያን ኣብ ጎኑ ንኽስለፉ ኢትዮጵያውያን ምስኡ ንክኾኑ እዩ ተስፋ ገይሩ ነይሩ እንተወሓደ ተወላዲ ናይ ትግራይ ኣብ ጎኑ ክስለፈሉ ዝኽእል ምክንያቱ ኤርትራ ሃሪባትኩም ብዝብል ጎስጓስ ነዊሕ ስለ ዝገበረ ናይ ኣምሓራ ኦልሬዲ ኣብ ኩናት ስለ ዘሎ ሓደ ከምዚኦም ዝረኣሞም ሓደ ክድግፍዎ ይኽእሉ እዮም ዝበለሰ ህዝቢ ኣምሓራ ግን ህዝቢ ጭፍጨፍ ስለ ዘሎ ክገብሮ ዝኽእል ክድግፈሉ ዝኽእል ኣብነት የብሉን ስለዚ ኣብዚ ሕጂ እታ ናይ መወዳእታ ትኬት ናቶም እዚያ እያ ትመስል ናብቲ ናይ ትግራይ ከያተኹ እታ ናይ መወዳእታ ትኬት ዝጥቀሙላ ዘሎ ጎስጓስ ረይዋ ከፋኖም ጋር ተቀናይቶ ከሚፈልጋቸው እና አንዳርጋቸው አሉ ምናምን አሉ እና የሌሎቹ አሉ ተቀናይቶ ወደ አዲስ አበባ ማርች ያደርጋል ሲያደርግ ግን ታርጌቱ የኦሮሞ ልሂቅ ነው ታርጌቱ የኦሮሞ ሀብት ነው ታርጌቱ ቂም በቀል የያዘው አሁን እነሱ ላይ ነው እልህ ቁጣ ያለው እነሱ ላይ ነው ትግራይ ብቻ ናት ሲንጋፖር እንዳልሆነ ያደረገችኝ ትግራይ ብቻ ሪወሎም ታ ጎስጓስ እጂ ኣብታ ኩሉ ግዜ ዝፈልጥዋ ናይ ዓሌት ፖለቲካ በዓሎም ይኣትውለው እንታይ እስኪብልለው ሻዕብያ ሕጂ ሕነናቱ ኣብቲ ናይ ኦሮሞ ኤሊት እዩ ናይ ኦሮሞ ኤሊት ንዓኻትኩም ክቐትል እዩ ነቲ ናይ ትግራይ ቀቲሉ በምሓራ ረጊፁ ድማ መፅኡ ሕጂ ነቶም ናይ ኣምሓራ ፋኖ ተጠቂሙ ነቲ ናይ ኦሮሞ ሃብትን ናይ ኦሮሞ ኤሊትን ክቐትል እዩ ዝመፅእ ዘሎ ወል ከም ድሌትካ ክትዓፍር ትኽእል ኢኻ ንኤሊት እንድሕር ኮይኑ ፀገም የብሉን መብዛሕትኡ ኣብ ኢትዮጵያ ዘሎ ህዝቢ እውን ነቲ ኤሊት ናይ ኦሮሞ ክቐትለሎም እንተኮይኑ they have no problem ንህዝቢ ኦሮሞ ክትቀትል ኢኻ ሓንቲ ዝውስኹላ ዘሎ ሃብቲ ናይ ኦሮሞ ካ ክወስድ ዝብል ነቲ ህዝቢ ንምልዓዓል ዝጥቀመላ ዘሎ እዩ እዚስ እንታይ ይብል ነይሩ ቅድሚ ክልተ ወርሕስከ ይዓፍር እዩ ነይሩ እኮ ኣስመራ ንምቁፅፃር ግዜ ናይ ግዜ ሕቶ ኣነስ ወላ ሓንቲ ክሳራ ከጋጥመና ዝኽእል ልዕሊ ሶምን ክወስደልና ዝኽእል ኣይኮነን ኢሉ ዝፍክር ዝነበረ እኳ እዩ ዝዓፈፍ ቅድሚ ለትሰይ 20 መዓልቲ ኣይገብርን እዩ ሕጂ ከ እንታይ ይብላ ኣሎ እስከ ኣዲስ ኣበባ መፅኦም ንመሬት ኦሮሞ ክሃርም ሻዕብያ ዝመፅእ ዘሎ ይብል ዘሎ ሸራራ ኣትዩ ኦልሬዲ ኩላቶም ኢኻ ዝብለኩም ኩላቶም ቶም ኣክቲቪስት ተዓሰብ ዶ ኤርትራ ዶ ዝብሉ ዝነበሩ ኣዲስ ኣበባ ክትመፅኦም ከም ትኽእል እታ ኩናት ተረዲያቶም ኣላ ስለምንታይ ከም ብለኩም ኣለኹ እታ ገይም ንፅርቲ ስለ ዝኾነት ኣብይ ኣሕመድ ንኩሉ ሃሪመ ስለ ዘሎ ኣንፃር ኣብ ብዝዓጠቐ ብረት ዝሓዘ ሓይሊ ስለ ዘሎ ፋኖ ድሮ ንክልተ ዓመት ኣንፃር ኣብ ክዋጋእ ፀኒሑ ኣሎ ብዙሕ ዋጋ ድማ ከፊሉ ኣሎ ድሮናቱን ሚሳይላቱን ነፈርቲ ኩናቱን ኣብ ዝባኑ ፅሕየን ኣለዋ ህዝቡ ቀቲሉ ጨፍጭፍሉ ካብ ቁጠባዊ ትምህርታዊ ኩነታት ደው ኢሉ እቲ ሃገር ዳርጋ ኣብ ድኽነት ወሪዳ ኣላ ትክልል ማለት እዩ ኣምሓራ እዚ ሸነ ዝበሃል ነዊሕ ቃልሲ ከካይድ ፀኒሑ ኣሎ ዳርጋ መጀመሪኡ ብናይ ኦሮሞ ስቃይ ስለ ዝጀመረ ዝብል ናይ ሶማል ሓይሊ በዚ ሕጂ ዝኸዶ ዘሎ ኣንፃርቲ መንግስቲ ንቃልሲ ድልው ከም ዘሎ ድሮ ዕጥቂ ነይሩ ሕጂ ክበገስ ይሓስብ ከም ዘሎ ይዝንገር ትግራይ ድማ ህወሓት ኦልሬዲ ወዲዩ እቲ ዕጡቕ ጉጅለ ንዑ ሒዙ ጠቕላላ
አንጻሮም ተበጊስ ከም ዘለ ይሪወሎ ሓንቲ ትኬት ዝነበረቶ አብይ አሕመድ ንነዊሕ እውን ተዛሪብና ኣላ ኣብዚያ ሓንቲ ትኬት ያ ነይራት ሓንቲ ቦምብ ያ ነይራቱ ክጥቀመላ ዝሓስብ ዝነበረ ኣብ መንጎ ፋኖን ህወሓትን በታ ናይ ምዕራብ ትግራይ ትብል መሬት ንዓ ኣብ መንጎ ሓትሕዶም ከባልዖም ሕጂ እንታይ ክብሉ ጀሚሮም ኣሎ ቶም ኣክቲቪስትስ ሻዕብያ ንህወሓት የሰልጥኖም ኣሎ ምንታን ንወልቃይ ገጾም ውግእ ንኸካይዱ እዮም ዝብሉ ዘለዉ ሽዑ ሰራዊት ናይ ፌደራል ድማ ካብ ቀደም ንወልቃይቶት ክሕግዞም ምዃኑ ቃላት እዩ ወሪጆ ቅድሚ ክልተ ወርሒ ከዓ ነቶም ኣምሓሮ ፋኖ ሓጊዙ ነቲ መሬት ናይ ትግራይ ክሓርም ምዃኑ ሻዕብያ ብኡ ክሕግዞም እዮም ይብሉ ነይሮም እዞም ሰባት እዚኣቶም ድሮን ሰሪሕና ቦምብ ሰሪሕና ሚሳይል ሰሪሕና ኩሉ ሓሶትን ጉራን ኮንቶን ምዃኑ በዚህ ክትፈልጥ ንዓ ኣብዚያ ከስማዓኩም እየ ባህላቶም ዝምስክርዎ ዘለዉ ሓቂ ከስማዓኩም ስለዘለኹ ናት ዴንማርክ እንዳልሆነ ያደረገችኝ ትግራይ ብቻ ናት እስራኤል እንዳልሆነ ያደረገችኝ የሚለው ታሪክ ነው። ከዛ ባሻገር ግን አሁን ስለ ማምረት ጀምረናል። ኢትዮጵያ ድሮን ታመርታለች እና ብዙ በሰላም አስከበሩ ጊዜ ብዙ ነገሮች የተቸገርንባቸው ነገሮች እንኳን ይሄ ልምድ ነው። ያው ጦራችን ዘመኗል። በጣም በቃ የምትተማመንበት ጦር ነው ያለ በፊት እንደዚህ ግን የሚዋጉና በቃ ይሄ ጎረቤት ሀገሮች እንደው እንትን ልበልና ላውራና ምን እንዳላቸውና ምን እንደሌላቸው እንኳን የምናቅ ሰዎች ነን። አሁን እኛ የታጠቅናቸው ነገሮች ምን አላቸው ምን የላቸውም የሚሉ ነገሮችን ስለዚህ እንታይ ዝብል ዘሎ እዚ ኣብዚ ዘሎ ወታደራዊ ሽመኛ ዲና ክንብሎ ወላ መኮነን እንታይ ዝብል ዘሎ ኣብዚ ግዜ እዚ በቃ ኣነስ ብወታደራዊ ዓቕምናትና ፍልይ ዝበለ እዩ ስለዚ ድሮናት ኣለና ወታደራዊ ኣሰላልፋናትና ኣብ ዝበለፀ ቅርፂ ዘሎ ፀላእትና እንታይ ከም ዘለዎም እንታይ ከም ዘይብሎም በይን ይኸዱ ኩሉ ንፈልጥ ኢና ግድ ክርየካ ኢና ንክንደይ ከም ኢልካ ክፀንሕ ኢኻ እዚ ተሃዲድን ፈኸራን እኮ ካብ ዘበናት ሰምዖ ህዝቢ ኤርትራ ንኻልኦት ምናልባት ሓድሽ ክኸውን ይኽእል እዩ ብዛዕባ ዘን ድሮናት ካስምዑ ኣብይ ኣሕመድ ኩሉ ግዜ ፌክ ምዃኑ እቶም ዝፈልጥዎን እዮም ዝያዳ ዝምስክሩ ጀዋር መሓመድ ድማ ቤላ ገይሩ እዩ ዝሃርሞ ቤላ ገይሩ ሓዳሽ ፖስት ዝገበራ እንታይ ኢሉ ምሕሳውን ጃህራ ናይ ኣብይ ኣሕመድ ልሙድ እንድዩ ግን ኣብ ዘየድልዮ ስለ ዝሕሲ ኢሉ ዘየድልዮ ነገር ንምሕሳብ ስለ ዝጥቀመሉ ከም ሓድሽ ካብ ስልጣን ካብ ዝመፅእ if there was one thing that consistently bothers me it's unnecessary boasting ዘየድሊ ትዕቢት Abiy Ahmed, for example, what he said last week about the ammunition أطوار فابريكا غيره إلو كم حسوم استزاربلو ولا حنت ترجم زي بلو مجنان مخانون. From the moment the factory started operating, he claimed to have revived a facility that has been dormant for a century, as if he single-handedly brought it back to life. He stated that for years, the Homicho, as the Bahal Malatyu, had not produced even simple or complex machinery or spare parts, and that it was merely an experimental ammunition production effort. كل تزبل زنبرت فابريكا نايك ألم زنبر أو مخانون نشتي بويا لخاخيو قال نجر وسيخو كم حد عبي زجبر زلوا جيرو يزاربيلو كم دما export قبر كم زجمرو أبكالو تجارات أتاويتاتون كم زجبرلو he was only recently initiated. However, I was astonished to see in documents I accessed during the struggle by hacking into a government computer evidence that Ethiopia had been exporting ammunition to Somalia and South Sudan as early as 2010. كله تزبلو فيك مخانو أسوار كلاشينيت أيات ناب دبوب سودان ناب سوماليا كابكل تشين عسرتن جميرة تسدد كم زنبرتن شهيد كم زنبرتن سلازي كله تزبلو زيد اللي حسوتن مجنانن. By the way, Apple نفرينا يلو كاب إنترنت وصدوا سل تتقيمون أبتين يرو أبز ممزع ترجم سلازي بلو بمبال حليفين يرى مالتيو. So مفزحتو تأبز تكملوا ني propaganda تكملوا ده أمبر زخوني يخون زمت علو نجارون سلازي بليو. كمو another unnecessary boast is the claim that we are preparing to send drones we have manufactured ourselves, blah blah. The reality is it's not about manufacturing drones but rather assembling them. The drones components body blah blah كل نجار كاب كلمة أبعد دم سيدما يجتاتمن
are imported from foreign countries and then assembled domestically. This process in and of itself is cost effective compared to building everything from scratch. So instead of boasting we have manufactured drones, it would have been sufficient. Etan drones ዝበለን እውን ነቲ spare part ገዚኡ መፅዩ ኣብ ኢትዮጵያ ይዘጋጣጥመን ዘሎ ሕማቁን ኣይኮነን ካብ ካል ገዚኻ ኣብ ነፍስኻ ባዕልኻ ክትገጣጥሞ ምፍታን ነቲ spare part ምፅኻ እንታይ የምፅኦ ግን በረንበጣዕ ምባል ብምባል ጽቡቅ ገይሩ ኣብታ ትስምዖ ገይሩ ይዝሃርሞ ዘሎ ከምኡውን ኩሉ እቲ ሓሶት ናቱ ሓደ ብሓደ እናጠቐሰ እዩ ነዳዲ ደገ ክንሰድድ ጀሚርና እናበለ ቅድሚ ሕጂ ዝተዛረበውን ከምኡ እዚ ሰብ እዚ ሓሶት ካብ ምዝራብ ስልቺዎን ደኺሙን ከም ዘይፍለጥን ፕሮፓጋንዳ ናቱ ድማ ብመሰረቱ ኣብ ሓሶት ተመርኮሰ ምዃኑን እዚ ሕጂ ወተሃደራዊ ዓቕምናትና ላዕሊ ይበፅሑ ዶ ገለዶ ድብልዎ ደሎ we will see ንኽንደይ ክቕፅል ይኽእል ተፈኸራን ጀሃራን ናይ ብሓቂ ክሰርሕ ዝኽእል ተኮይኑ እታ ፕሮፓጋንዳ ናቶም ክንሪኣ ከለና ግን ኣይኮነን ኣፅዋር ዘለዎ ዝጥቀመሉ ፕሮፓጋንዳ ራዕዲ ዝሓዞ ፍርሂ ዝሓዞ ቀጥቀጥ ክብል ዝጀመረ ሓይሊ ዝጥቀመሉ ፕሮፓጋንዳ ኢና ንርኢ ዘለና ሓቂ ንምዝራብ ትዕቢት ደድልዮ ኩነታት ኣይኮናን ዘለና ግን እቲ ንሪኦ ዘለና ኩነታት ኣቢ ኣሕመድ ሓይሊ ዘለዎ ዘንፀባርቕ ኣይኮነን ኣመና ፍርህን ራዕድን ሒዝዎ ከም ዘሎ ዝገልፅ ሓበሬታ ኢና ንርኢ ዘለና ድሮ ንህዝቢ ሻዕብያ መፅኡ ከጥፋዕኩም ስለ ዝሓስብ ዘሎ ሃየ ተበገሱ ነብስኹም ተኸላኸሉ ዝብል ፕሮፓጋንዳ እዩ ዝፍነ ዘሎ ምናልባት እዚኣ ኣብ ክልተ ቪድዮታት ክበኩም እየ እዚኣ እስከስምዕዋ መጀመርያ ዙላ ሓድሽ ኩናት ኣብ ፀጥታ حجز خبر جزيوم محدار تجري حديث الله وانا مجلد جزيوم محدار تجري كم زملخته كاب كورن العلي بزبل كل باب كاب عصرت حموشة رختش ناصر شعتن جميرو استوصنوا العلوت أز السراوي تجري كاب تلوخ أموت عين حدث أبي بجوج لنا يسلطانة أمن مرواي كبلو كل علوا من قسم مفت أمنا تنقص عاصم مزنحهم زفلت يزبلت مجلدي أبز سامون بتماسا سالب أز استجنبار السمين مبرق أندبو بنزم الراح سيحقوا من قصقاص بزخف أمن قد تجاري دي قتلالو نزحد جنيا من قدي أدب نمتحز كل عين سيحقوا من قصقاص الدون موبايل إسران شتشن لكاتي تكلتشنا عصر شعتن عم تمرت وأن أزاز سراوي تجري ستحفة إزاز النحلوون تناي تفات سجبار جن بزخف أبركيك أتسيلون ساعاتنا بمقود تعرض السجاجر اللهم تخون تعتس لزي تعريد ما أزاز تجنبارات بمنقسنا تأجدو دما بيروت أتاك مرح سقمت عكلا بكندن سرعات حق نزت علوت أزازتي بسوعان جيروم وعلم حق منقسم مخبرت جيروم زقر ولو نجر كله يخلين حسد حق منقسم زغبر وعل خاون أو تحت حق منقسم وديقة بحقم بسرعة إنك تمرح تخويني ناي منقسم عقمي دنبل لنا استقمته سرايت ناي منقسم يزول تدنبي تقبل لي تقبلنا خلو قد أخنا صدقوا صدام مكرويت كصدقوا بمولد مسيط اللي هو دحر تتعسى سبت اللي تتعسى اللهم زي أتغير لي مسا ناو كابيني مسار غيره كابيني زي صدقوا ناي منقستي حيلي تتغيمها منقستك تورد يزقبر من قصقاس حدا غنيا يطرح زي كونس حزبنا كابتاتي وزلو مكرا نابز غدده مكرا زئتو سلازخونه جيغا يطرح زي كونس غبنوني خابزي قلطفنا نوصا استوات تزاز بزي غداي زي زقبر من قصقاس غغليو لعلو حلاف كيترفه دنگت ግጭተ ተላዕልሞ ካብ ቁፅር ተወፅዩ ሓደ ነገር ክንከስብና ዝብል ከም ዝሁሉ ያምንየ يجاي أبناء تجرواي جت بزخون يهون من قد زت كم تجرواي هنا أبتن خلت عمت زغت على هيوتاش حتى سباس تجرواي هنا بحفشة كم رياضة لنا قداينا تجراي ناب تأنفا في أزيو تأنفا في نبي سجير خمسة لينا رياضة لنا من البات مسير ترازة تحس كيرانا خلنا زياس كسمعوا نصدر رياضة لنا بزول مسألة لما عالتي تياتات تعينهم سراوي تعينهم حدش من ملت تعينهم نشعبيا ونجيرهم أبعد ذكرات أتيهم أنتي نور جزاهم محزار البحر ودع عقامات تك عقام النورو نعاتهم عليهم كالي ودع رواشي مملو حجي أوزي شتاكن قبل لك عقامي مالت هنا تقرأي نابل كامزيوم وطارسي انتاي تربحوا انتاي حد تقرأي نابل كامزيوم وطار تاي ربحوا حجي زلام بس هيزبنا ختمنا ود شيتو لنا شعبيا كذي يروون تشيتون له شعبيا تبحرناون مثل موصية بالله الحجي حفاحنا لنا تريفنا هذا كسب قصيد تزمنا ختماناتي عداناتي مريتنا كله كي قاطرون شتون اللون على وجهه سلذي سخاتكم عندك عقامه تقراي حد ندرو تقراي دو قلنا لكم وصارتي انتي ربحوا نعهاتكم من بعد حاجه راي تهليون احنا دمنيا طلعنا نعقام حزبي دمنيا طلعي
ጉጅለ ዓድዋ ሸፈት ናይ ዓድዋ ኢለና ኣምን ከመይሲ ብመርትዖ ማለት ስልካ በስምዒ ዘይኮነ ብጭብጣት ማለት ካብ በረኻ ጀሚሩ ብሽርሒ ብተንኮል ንዕሉ ተዓረቂዱ ናይ ሲያስ ሓይሊ ኮይኑ መብዛሕትኦም ናይ ዓጋመ ፖለቲካዊ መራሕቲ ወታደራዊ መራሕቲ ክጋሓ ዝበሃሉ ደቂሶም ከለዉ ዝቐተለ ሓይሊ እዩ መራሕትና ህዝብና ህዝቢ ዓጋመ መራሕቲ ከይህልዎ ኢሊት ከይህልዎ ዝቐተለ ሓይሊ እዩ ብቐፃል ከዓ ህዝቢ ዓጋመ እናጨፍጨፈ ዝነበረ እዩ ናይ 17 ዓመት ግዜ እውን እምበር ሕጂ ምስ ዝኾነ ባዕዳ ወራሪ ገጢመ ይኮነን ጉጅለ ዓድዋ ስልጣን ሒዙ ንቦታትና እንታይና ንርኢ ዘለና እዚ እቲ ሓደ ካብቲ ኣብ ልዕልና ዝበልዎ ናብ ነፍሶም ተገምቲሉ ክበሃል ከሎ ነዚ እዩ ኣብ ኤርትራ በአውረጃ ብዞባ በሃይማኖት መቃቂሎም ነቲ ህዝቢ መቃቂሎም ንሓትሕዱ ክባላዕ ንሓትሕዱ ክጣፋእ ንነዊሕ ዝጎስጎሱ ኤሊት ናይ ትግራይ ናልኩም ጉዳይ ዓድዋ ሽረ ራያ ዓጋሜ እናተባህለት ንዓድዕዳ ዕንድርታ እናተባህለት ንዓድዕዳ ክትባላዕ ትኽእል ኣላ ሕጂ እቲ ናይ ህወሓት ሓይሊ ነቲ ናይ ዓድግራት ስልጣን ስለተቆፃፀሮ ደቂ ዓድዋ ነቲ ናይ ዓድግራት ስልጣን ይቆፃፀርዎ ኣለዉ ይብል ኣሎ ሕሉፍ ሓሊፉ ድማ ከይሓፈረ ዝብለኩም ብዛዕባ ቀይሕ ባህሪ ምዝራብ እዩ ብዛዕባ ቀይሕ ባህሪ ይዛረብ ቀይሕ ባህሪ ጉዳይ ናይቲ ቅሾት ከደይ ትገብር ቀይሕ ባህሪ ንዓኻ ዝምልከት ጉዳይ ኣይኮነን ሃገር ነብሱ ዝቃለ ሃገር ኤርትራ እንታይ እዩ ግን ዘርእየካ ኩላታ ክገብርዋ ዝደልዩ ዝነበራ ብኤርትራ ኣብ ውሽጦም ዝነበረ ኩነታት ምዃኑ ንኤርትራ ብናቶም መልክዕ ክገልፅዋ ብናቶም ኣተሓሳስባ ክሰርሕዋ ስለዝሓሰብ እዩ ኤርትራ ግን ኣምላኽ ስለ ዝፈትዋ ኣብ ኤርትራ ኣብ ውሽጢ ዓዲ እቲ መንግስቲ ነዚ ኩነታት እዚ 10 ስጉም ተሓሊፉ ነቲ ንሶም ዝሓስብዎ 10 ስጉም ተሓሊፉ ኣይኮነን ንኤርትራ ነቲ ቅዋም ናይ ኢትዮጵያ ክገብሩ ከለዉ እዚ ሓደጋ ይመለስ ሓደራኻ ንኢትዮጵያ ሓደጋ ክትገብረላ ይኽእሉ ዝመኸረዩ ነይሩ ፕሬዚደንት ባዕሎም ፕሬዚደንት ኢሳያስ ክንደይ ግዜ ተዛሪቦ ዘሎ እዩ ስለዚ እዚ ፀገም እዚ ቅድሚ 30 ዓመት ኣብ ኤርትራ ተበፂሑ ዝነበረ እዩ ስለዚ እዚ ፀገም ክመፅእ ከም ዝኽእል ነዚ ክሕውዝ ዝኽእል ኩሉ ዓይነት ኣወዳድባ ወላ እውን ካብ ኣውራጃ ወፅዩ ዞባታት ክቆም ዝተመርፀ እውን ነዚ እዩ ነቲ ዘሎ ናይ መግዛእታዊ ምትፍናን ብፍላይ ዓዲ እንግሊዝ ደይመደይሉ ዝሰርሖ ዝነበረ ዲቫይድ ኤንድ ኮንከር ንኤርትራዊ ወዲ ቆላን ከበሳን ኢልካ ብኣውራጃታት መቒልካ ብሃይማኖት መቒልካ ብኩሉ መንገዲ ንኽናቆት ኤርትራውነት ዝበሃል ንኸይዓቢ ንዑ ንምጥፋእ እቲ ጥድያ ንኩሉ ገዚኡ ንኩሉ ኤርትራዊ ከም ሓደ ኤርትራዊ ከም ዝሓስብ ገይርዎ ነይሩ ፈትዩ ዘይኮነ ነቲ ናቱ መግዛእቲ ክጥዕመ ኢሉ ድሕሪኡ እንግሊዝ ነዚ ስምዒት እዚ ንምቕታል ኩሉ ዝከኣል ሕማቕ ሰሪሑ ንመንግስቲ ኢትዮጵያ ድማ ሰልጢኑ ገዲፍዎ ንዑ ንክሰርሕ ማለት ናይ ሃይለ ስላሴ በዚያ ጌርካ ነዛ ዓዲ ከተጥፋኣ ትኽእል ከተመሓድራ ትኽእል ኢላ ሰልጢንዎ ንሳቶም ግን ማንም ስልጣን ዘድልዮም ኣይኮነን እቲ ሕብረተሰብ ናቶም ብመሰረቱ እውን ሃገራውነት ስለ ዘይብሉ ደርጊ ይምፃእ ሃይለ ስላሴ ይምፃእ ሃገራውነት መስሪቱ ይፈልጥን እዩ እቲ ሃይለ ስላሴ ንጉሰ ነገስቲ ዝብልዎ ዘለዉ እኮ ብዛዕባ እቲ ጋላ ዝብልዎ ወይ እውን እቲ ሓደ ሕብረተሰብ ብዛዕባ እኮ ሂማን ራይት ናቱ ክህብ ዘይደሊ ዝነበረ እኮ እዩ ጊላታት ዝጥቀም ዝነበረ መራሒ እኮ እዩ ብክንደይ ልመና ኮይ ነቲ ጊላነት ክሳብ ሕጂ ኮሎ ጊላነት ኣብ ኢትዮጵያ ምስከትካ ከቀልጢፍ እዩ ዝርዳእካ ጊላነት ከም ዘሎ ኣብ ኤርትራ እንዳሻሂ ከይድካ ነድኻ ኮይነ ዓብየ ማለት ሰብ ገንዘብ ዘይብሉ ንቡር እዩ ኣብ ኤርትራ ሰግደልካ ንፍግም ክብለልካ ግን ኣይፅበን ኢኻ ኣብ ኢትዮጵያ ተኸይድካ ግን ትግረም መጀመርያ ኢኻ ትከይድ ከለካ ኩሉ ግዜ ትግረም ብገንዘብካስ ገንዘብ ንዘለዎ ንምንታይ ክሰግዱ ከም ዝኽእሉ ትርኢ ኣብ ኩሉ መዳይ ማለት እዩ ኣብ ኩሉ መዳይ ዝወሃበካ ክብሪ ፍሉይ እዩ ደስዋይ ብዙሓት ኤርትራ ኢትዮጵያ ምስ ከዱ ፍሉይ ዓዲ ኮይኑ ይስምዖም ምክንያቱ ኣብ ኤርትራ ሰብ ዲግኒቲ ኣለዎ ክብረት ኣለዎ ገንዘብ ይሃልኻ ፍግም ኣይብለልካኒ ኣብ በዓል ኢትዮጵያ ግን እቲ ዘለዎን ዘይብሉን ሰራውር ዝሰደደ መግዛእቲ ስለ ዘሎ እቲ ዓዲ ትርኢ ኢኻ ብሓፈሻ እታ ኣብ ኤርትራ ክትኮነሎም ዝደልይዋ ዝነበሩ ኣብ ነፍሶም ተቐላጢፋ ትፍፀማላ በብወገኖም እቲ ናይ ትግራይ ፖለቲካ ከመይ ኢሉ እታ ትግራይ ንእሽተያ ፀቢቓ ንእሽተያ ኣብ ርእሲ ምናሳ ኣክንደይ ክመቕልዋ ይፍትኑ ኣለዉ ምናልባት ጌታቸው ረዳ እታ ኩዕሶ እታ ፆታ ስለተወደአቶ ክገብሮ ዝኽእል የለን ብእንግሊሽ እውን ክዛረብ ጀሚሩ ለገለ ኮን ደኾን ኢንተርናሽናል ሚድያ እንተሰምዓኒ ኢሉ Fortunate that these senior commanders, some of the senior commanders, are taking the side of reaction, not the side of change. Have you seen drones in Mekelle or in war? Well, I heard about them, but I haven't seen any. ብሓፈሻ ጌታቸው ረዳ ብዛዕባ ዘን ድሮናትካ ዓጀውጀው እዩ ዝብል ዘሎ ጌታቸው ረዳ ከም ዝሓደመ እዩ ዝንገር ዘሎ እቲ ጉዳይ ናይ ትግራይ ድማ ኣብ ሓደ ኣገዳሲ ደረጃ በፂሑ ከም ዘሎ ሓንቲ ሪፖርት ናይ ኣምሓራ ክበኩም ሽዑ ክሰግር እየ
እየጨመረ ነው። እየጨመረ ብቻ ሳይሆን ከሰላሙ ይልቅ ለጦርነቱ ቅርብ ወደሚሆንበት ምዕራፍ ተሸጋግሯል። ከዚህ ጋር በተያያዘ ያው መቀለ እየሆነ ያለው ሁለቱም የህወሓት ቡድኖች ግማሹ ሰራዊት ይዞ ግማሹ ደግሞ አስተዳደር ይዞ ሲሳሳቡ ነበረ። ትናንት ያው አቶ ጌታቸው ጊዜያዊ አስተዳደሩ ማለት ነው አጠቃላይ ሁኔታን በተመለከተ የተቃራኒዎቹ የነ ደብረጽዮን ቡድን በተለይ ሰራዊቱ ጋር በተያያዘ እያደረገው ያለው ነገርን በማውገዝ ብቻ ሳይሆን በሶስት ጀነራሎች ላይ የወታደራዊ አመራሮች ጀነራሎች ወይ ግንባር መሪዎች ነው የሚላቸው በእነሱ ብጥይት ተተኪስዎም ዝበለ ፕሬዚደንት ጌታቸው ኣብ ዓዲ ጉዶምን ገለ ክፋል ከተማ መቐለን ብዙሕ ጉድኣት ወሪዱ ኣሎ ኢሎም እዚ ዕግርግር ኣካል ናይቲ ዘይሕጋዊ ጉጅለ ዝበሎ ህወሓት ኣብ ስልጣን ምትካል ዝዓለመ ውጥን ከም ዝኾነ ዝገለጸም ፕሬዚደንት ጌታቸው ረዳ ኣብ ቅድሚ ባህጊ ህዝቢ ትግራይን ስምምዕነት ፕሪቶሪያ ኣብ መወዳእታ ከም ንሪኦ ዘለና እቲ ጉዳይ ናይ ትግራይ ኣነ ከም ጆርጆ ክሪኦ ከለኹ ከም ሓደ ኤርትራዊ ዜጋ ክሪኦ ከለኹ ኣብ ልዕሊ ዝኾነ ይኹን ትግራዋይ ኣብ ልዕሊ ዝኾነ ይኹን ዜጋ ሞትን ስቃይን ኣይደልን ያነ ኤቭሪዌር ኢን ወርልድ ሰላምን ርግኣትን ክኸውን እየ ዝደሊ ግን መራሕቲ ናይ ኢትዮጵያ ኣብዚ እዋን እዚ ብናይ መንገዲ እዮም ክእለዩ ዝኽእሉ እምበር እዚ ኣብ ኢትዮጵያ ኣብ ኣዲስ ኣበባ ዘሎ መራሕነት ሓደገኛ መርሕነት ሓደገኛ ኣካይዳ ዝኸይድ ዘሎ እዩ ህዝቡ ከፅንት ፀገም ዘይብሉ ናይ ካልእ ህዝቢ ንከፅንት ድሕር ክብል ከም ዘይክእል ስለ ንግንዘብ እዚ ሰብ እዚ ብዝተኻለ መንገዲ ክውገደሉ ዝኽእል ኣማራፂ ተተረኺቡ ፅቡቅ ኮይኑ ጥራይ ዝርዮ እዚ በቲ ኮይኑ በቲ ነዚ ሰብ እዚ ንምላይ ኣገዳስነት ክህልዎ እዩ ናይ መወዳእታ ናይቲ ፈትለ ወርቅ ዝበለቶ ንስማዕ ቦ ጌርና ክንሰግር ኢና የፌዴራል መንግስቱ የከፍተኛ የውትድርና ዝግጅት በሚያደርገው እንዲሁም ኤርትራ ወደ ጦርነት የሚገባ ይመስልሻል? ወደ ጦርነት እስከተገባ የትግራይ ጣፋንታዋ ምንድን ነው? ትግራይ የጦርነት ሜዳ እንዳትሆን ምንድን ነው እያደረጋችሁ ያላችሁት? እንግዲህ እኛም በጣም ለትግራይ ህዝብ የማይጠቅም ነገር ነው ብለን የምናምነው ይሄ የጦርነት ጋጋታ ለማንኛውም አይጠቅም። ለትግራይ ህዝብ አይጠቅም፣ ለኢትዮጵያ ህዝብ አይጠቅም። በተደጋጋሚ እየሰማ ነው ያለነው ነገር ጉዳይ የቀይ ባህር ተጠቃሚዎች መሆን አለብን የሚል ነው። የባህር ተጠቃሚ መሆን ማለት የባህር በር የላትም ኢትዮጵያ። ስለዚህ የባህር በር እንደሌላት ሀገር መጠን በዓለም አቀፍ ህግ መሰረት እንዴት አድርጋ ከዓለም እዚ ነገራት እኮ ኦልሬዲ ነፂሩ ነይሩ እንድዩ እቲ ናይ ህወሓት ኦሪጂናል ህወሓት ማለት እቲ ናይ ደብረፅዮን ናይ ረዳት ኣይኮነት ህወሓት ዝበሃል ወላ ኣብቲ ጉዳይ ናይ ባሕሪ ምስ ኣቢ ከታኩዑ ድሌት ከም ዘይብሎም ገሊፆም እዮም ጉዳይ ናይ ባሕሪ ዝበሃል ኢትዮጵያ ባሕሪ የብላ ስለዚ ብካልእ ሕጋዊ መንገድታት ክግበር ዝኽእል ካሊእ ግን ኣቢ ኣሕመድ ጉዳይ ባሕሪ ተባሂሉ ንኩናት ዝገብሮ ዘሎ ንሶም ከም ዘይድግፍዎን እዚ ጉዳይ እዚ ድማ እዩ ንኢትዮጵያ ንኤርትራ ናብ ኩናት ክወስደን ዝኽእል እምበር ካልእ ኩናት ክወስደን ዝኽእል የለን ብፍላይ ድማ ትግራይ መደበር ዓውደ ኩናት ተኸይትኸውን ልዑል ስራሕ ክስራሕ ኣለዎ እያ ትብል ዘላ ንሳ ስለዚ ከም ንሪኦ ዘለና ወይዘሮ ፈትለወርቅ ገብረ እግዚኣብሄር ኣብቲ ናይ ህወሓት ሓይሊ ዝነፀረ መርገፂ ዘለዋን ነቲ ኩነታት ድማ ብዝነፀረን ብዝተብዐ መንገድን ትገልፆ ዘላ እያ ኣብይ ኣሕመድ ናይዚያ መልእክቲ እዚያ ፅቡቅ ገይሩ በፂሕዎ ክኸውን ተስፋ ይገብር በአምሓርኛ ድማ ገይራቱ ምንታይ ክሰምዑ ኢላ መገናኘት እንዳለባት የተቀመጠ ህግ አለ በስርዓቱ ይህንን መብቷን ማስከበር የምትችል ይመስለኛል የጦርነት ዝግጅቱ ግን ምን አመጣው ወደ ጦርነት መግባት ኢትዮጵያ ህዝብም አያስፈልገውም የኤርትራ ህዝብም አያስፈልገውም ኤርትራና ኢትዮጵያ ጦርነት ከተጀመረ ደግሞ ትግራይ የጦርነት አውድማ ልትሆን ነው ማለት ነው በምንም አይነት መንገድ እንዲሆን አንፈልግ የፈለገ ፍላጎት ሊኖረው ይችላል ፌደራል መንግስት ወይም ኤርትራ መንግስትም የራሳቸው ፍላጎት ሊኖራቸው ይችላል ሁለቱም በሚያደርጉት ጦርነት ግን መሀል ላይ ህወሓታይ ዝብል ዘሎ ዝኾነ ይኹን ኣብ ደገ ባሕሪ ብዝምልከት ናብ ኩናት ዝኸይድ ጉዳይ ኢድና ክንሕውሰላ ኣይኮንና ንሕና ንዓና ኣድላይ ኣይኮነን ብሕጋዊ መንገዲ ብካሊእ ኢንተርናሽናል ሕጊ ኣብ ደገ ባሕሪ ክደሊ ትኽእል ኢኻ ብወታደራዊ ዓይነ ዝበሃል ግን ፌደራል መንግስቲ ይኹን ወላ መንግስቲ ኤርትራ እውን ኒውትራል ዝኾነ መርገፂ ከም ዘለዋ ክትገብር ስለ ትፍትን ዘላ እያ ብርግፅ ኤርትራ ዝኾነ ይኹን ናይ ኣብ ደገ ባሕሪ ይኹን ካልእ ፀገም ንወታደራዊ ኩነታት ዝደፋፍእ ዝኾነ ነገር ከም ዘይብላ ርጉዝ እዩ ንሳቶም እዮም ነቲ ኩናት ዝደልይዎን ዝደፍእዎን ዘለዎት ናይ ፌደራል ድሮ እቲ ፕሮፓጋንዳ ናቶም ከም ዝበፅሕሎ ነዚያ ናይ መወዳእታ እያ አዲስ የሚገኘው የኤርትራ ኤምባሲ የኤርትራና የትግራይ ተወላጅ አክቲቪስቶችን በአንድ መድረክ በማዋየት አቅጣጫ መስጠቱ ታወቀ። በኤርትራ ላይ የተከፈተውን የተዛባ መረጃና ከምዚ ትሪእዎ ዘለኹም እዚ ዶኩመንት እዚ ናይ ኤርትራ ኤምባሲ ናይ ኤርትራ ኣብ ኣሜሪካ ኢሎም ፌክ ዶኩመንት ብምቕራብ ነዚ ባዕሎም ፌክ ገይሮሞ እዮም እንታይ ይገብሩ ኣለዉ
كلاتهم دما حنت عينة تويت يوم زقبرو زلو انتهى تبل بومب شيل ليك كم زحدي لعول بالعول كونتات واتس كونفيدنشال حبريتا العلامة دما reveals Eritrea's plot to reignite a bloody internal conflict within Tigray region. ስለዚህ ኣብ ውሽጢ ትግራይ ኣብ መንጎቲ ደብረፅዮን ዘለዎን ረዳ ዘለዎን ኩናት ንምፍጣር ዝገልጽ ሓደ ዶኩመንት ኤርትራ ኣብኡ ብስውር ትሰርሕ ከም ዘላ ዘነፅር ዶኩመንተሪ ኢና ኣለና። እዚ ድማ ጭብጢ እዩ ብምባል እዮም ዝዛረቡ ዘለው። ኣገይን ህዝቢ ኤርትራ ልዑል ንቅሓት ከድልዮ ኣብዚ ብዙሕ ስራሕ ከድልየና እዩ። ነዚ ነገራት እዚ ኤክስፖዝ ምግባር ኩሉ እቲ ዝገብርዎ ዘለዎ ድማ ፌክ ኒውስ እዩ። ደይ መደይ ተባሂሉ ነቲ ኩነታት ናብ ሕማቅ ንምስራሕ ናብ ካልእ ንምጥዋዩ ኤርትራ ድማ ኣብቲ ኩናት እቲ ሕማቅ ትገብር ኣላ ንምባል ካብ ምሕር ራዕዲ ዝተበገሰ ንኤርትራ ከመይ ጌርካ ተፀልማ ኣብ ብርቱዕ ዝኾነ ጉያ እዮም ዝርከቡ ዘለው። እዚ እውን ኣካል ናይቲ ጻድቃ ገይርዎ ዝነበረ እውን እዩ። ጻድቃን ገብረ ትንሳኤም ገለ መራሕቲ ህወሓትን ደገፍቶም ጀነራላት ምስ ሻዕብያ ቀጥታዊ ርክባት የካይዱ ከም ዘሎም እቲ ጀነራል ገሊፆሎም። ኣብ መንጎ ኤርትራን ኢትዮጵያን ዝውላዕ ሓዱሽ ኩናት ድማ ኣብ ፀጥታ ቀይሕ ባሕርን ዞባዊ ቀርኒ ኣፍሪካን ከቢድ ሳዕቤታት ከም ዘለዎ እቲ ጀነራል ገሊፆሎም። እቲ ኣባል ካቢነ ጊዜያዊ ምምሕዳር ትግራይን ምክትል ፕሬዚደንት ዝኾነ ጀነራል ኣብ ዘውፅኦ ጽሑፍ ትግራይ ዳግማይ ናብ ዓውደ ውግእ ከይትምለስ ዘለዎ ስጋኣት ኣስፊሮሎም። ኣብ ዝኾነ ህሞት ኣብ መንጎ ኢትዮጵያን ኤርትራን ኩናት ክውላዕ ይኽእል እዩ ዝበለ እቲ ጀነራል ድሕሪ እቲ ብክልተ ሕዳር 2022 ኣቆፃፅራ ኣውሮፓውያን ዝተፈፀመ حلم كتبطو حنفنف بحالتي سعر الزي منهم نبلاش فتنتي سانتي ما يرخبون يترفوا مقرستي قرار حو خوينو ذي كل جهرة بقلت حلم كتبطو ናይ ብሓቂ ኣብ ሕልሚ ዝነብር ሓይሊ ኩሉ ግዜ ኣብ መወዳእታ እዚ ዝኸውን ናብቲ ኣገዳሲ ነገር ክሰግር ሕጂ ኤርትራ ትግራይ ኮይና ይፈልጥኒ ኤርትራዊ ከዓ ትግራዋይ ኮይኑ ይፈልጥኒ ትግራዋይ ከዓኒ ኤርትራዊ ኮይኑ ይፈልጥኒ ፍትሒ ዲኻ ደሊኻ ፍትሓዊ ኩን ሕጊ ዲኻ ደሊኻ ሕጊ ክብር ፍትሒ እናረገፅካ ፍትሓ ክትብል ፅቡቅ ኣይኮነን ሕጊ እናጠሓስካ ብዛዕባ ሕጊ ክትዛረብ ፅቡቅ ኣይኮነን እቶም ነዚ መንእሰይ ኣብ ሕማቕ ቾብ ዝብልዎ أنا نعومي بزح كمان كسيس قبل ترديهن قدفوا نت منسي انتي تريد لهم تقارو درو بانديرا غيروم إذا قلنا سماويت بانديرا حزام مسناي تግራይ እናሓወሰት ትገብሮ ዝነበራ ካብ ውሽጢ ትግራይ ዝወፀ ፊዚ በቃ ኣቕሎም ፀይዎም ከም ዘሎ ኣብዚ ታይ ለባላታ ታይና ንርኢ ዘለና ደቂስና ከለና ድዮም ሓሊፈ ከመይ ነገሩ ስለዚ እቲ ትግራይ ዘሎ ስነ ጥበብ ምስ ኤርትራ ባንዴራ ኤርትራ ገይሩ ክሰርዕ ጀሚሩ ኣብ ደገ ኮይኑ ከዓ ሰማያዊ ባንዴራ ሒዙ ዶገለ ብዙሕ ዝዕገርግር ዝነበረ ፆታ ከም ዝተቀየረ እቲ ህወሓት ዝበሃል ባንዴራ ኤርትራ ክስከም ኣብ ትግራይ ዘሎ ናይ ህወሓት ወገን ባንዴራ ናይ ኤርትራ ክስከም ጀሚሩ ኣሎ ወዮ ኣብ ደገ ኮይኑ ትግራይ ትዕወት እናበለ ባንዴራ ሃገሩ ናይ ኤርትራ ባንዴራ ክሕስር ዝፈተነ ንባዕሉ ሓሲሩ ካብ ፆታ ናይ ፖለቲካ ቀይሕ ካርድ ወሲዱ ተገሊፉ ከም ዘሎ ኢና ንርኢ ዘለና ኣጂ ኣብዚኣ ኣገዳሲት ቪድዮ ክንሰግር Why is the book about Isaias Afwerki important? President Isaias Afwerki, he is one of the elderly leader of African independent state, a visionary. More than 50 years he was in the struggle. It have achieved the right of self-determination of Eritrean people. At the same time, he had Professor Mohammed Hassan, كم تريد وزلهم حتى قد استحبريتا زعبا مصحفنا President Isaias Afwerki very important. أزيا قد أسيو يا ريت كلهم تم أنا سوراوي ولده نفسه كفهم مصحف تدرس فنيرو نفسه كفهم 3 عامات قالسي نوح قالسي تزخ بدن زبرت عن قالسي كلهم تصحيفهم كمان هم خالون بحفشة نا بريزنت سياس مصحف جن أجد أسيو كله بهوتو سب ولا تدري اليو أجد ديدهم كصحفوا كله نا بريزنت سياس مصحف is very important في التاريخ ስለዚህ ፕሮፌሰር መሐመድ ሐሰን እዛ መጽሐፍ እዚኣ ቅድም ክጽሓፍ ዘለዋ ምክንያቱ ነዊሕ ተመክሮ ዘለዎ ቃልሲ ሃገር ምምራሕ ሃገራውነት ምምስራት አቡ ነዊሕ አበርክቶ ዝገበረ አፍሪካዊ ሬቮሉሽናሪ ሊደር ስለዝኾነ ናቱ መጽሐፍ ልዑል ኣገዳስነት ኣለዎ ናበለ ይዛረብ ብዙሕ ዘረባውን ዘድልየ We wanted to introduce his own book that most African young people
They are born after independence. The experiment of their countries had been negative, that they can also learn from the practice of the last 34 years of Eritrean experience. For the people of Horn of Africa and the young and educated people of Horn of Africa, through the journey by reading this book, to understand the region, to understand what does it mean regional cooperation, to understand self-reliance and national independence. As we know that the world situation now is in a very turbulent, countries are regional regrouping, and the world situation is changing in the fastest rate. ኤርትራ ዝሓለፈቶ መስርሕ ናይ ቃልሲ ጥራይ ዘይኮነ ድሕሪ ቃልሲ ዝወሰደቶ ሕርያታትን ምርጫታትን እንኮላይ ዝኸፈለቶ ገጅፍ ዋጋ ቅድሚ ናጽነት ንቃልሲ ናጽነት ይኹን ከምኡ ድማ ልኡላውነትካ ንምኽባር ዝኸፈለቶ ዋጋ እዚ ኩሉ ነፍሲ ወከፉ ብዝተፈላለየ ቮሊዩምስ ክሕተም ዘሎ መጽሓፍቲ እዩ ሰውራ ንነፍሱ ዝኻለ ዝተፈላለየ ምዕራፋት ናይ ሰውራ ዝተፈላለየ መጽሓፍቲ ክኸውን ዝኽእል እዩ ብሓፈሻ ግን ሕጂ ይጽንሓለይ ክበሃሎ ዘይግባእ of course ኮፊል መጽሓፍ ክጽሕፍ ግዜ የብሉን ግን ነቲ ዛንታ ማምስ ነገረ በቶም ክጽሕፉ ዝኽእሉ ሰባት ወይ እውን ናይ መጽሓፍ ዓቕሚ ዘለዎም ሰባት እቲ ነገራት እቲ ዶኩመንትድ ኮይኑ ናብ መጽሓፍቲ ክሰግር ክኸላሎ I really hope እዚ ነገር እዚ ክፍጸም ምክንያቱ ክንደይ ዓበይቲ ሊቃውንቲ ወታደራዊ ኪላታትን መራሕትን ኣሲራላ ኤርትራ ኩሉ ዛንቶም ድማ ብመጽሓፍ ክስነት ክኸላሎ 100 ዓመት ካብ ሕጂ እዚ ሰውራዚ ኣብ መጽሓፍቲ ኣገደስ መጽሓፍቲ ክኸውን ከም ዝኽእል ምግንዛብ የድልይ ስለዚ ናይ ፕሮፌሰር መሐመድ ሓሰን ተበግሶ ብጣዕሚ ወይ እውን ሓሳብ The workers and ordinary people in Europe is the same as the struggle of Africans and everywhere in the world and Asia. So I think also on this that it is the author is Michel Collot from Investing Action, and I wish that all of you can subscribe and buy this book, and we can have a very big debate in specific for Eritrean community. መጽሓፍቲ ራይቱ ጻምበር ፕሮሞት ምግባርን ምግዛእን ዳን ኣይ ኩሉ ኤርትራዊ ስራሕ ክኸውን ይኽእል እዩ ስለዚ this is a very important milestone we are waiting for it ምስ መጽ ክኸውን ዝኽእል ክልተ ነገራት ከረየኩም እየ لو أملاختا لعليو جزئات محدر كاب نؤس كاليت ناي جزي ملكعي أتحيزا دما علتها ونتفتاتا بوت انجزي استماكليو كيلا صربت عن سيتن مستخخالت أقر رأسن من السي بيتيل أمانيل نتو موياس تفكرو ديخا ويسنا عين جنزب ديخا تسرح للخا أبزيتاتي تفلي أنا حجي أفكري حجي تسب كيب لكا قال غير كان نخيب لكا ديكونس نعخان عقبتك تردي خان قال كيز بلك حجزون كمان تبليخ ناتك عين ترى أخالي يكون حجي أنا نتوم زوم كمان سبات سكر إلي كم يلا تباتي قال عينت قال ويك أسكر بزا إذا قرت بزا حتى أشوم العلال لا بز تحيت هلا قال الله حجي خساب العقب يقول فمني مرة يا أخا أبز حجوان مرة يدفكرون تسرح كم أرتي نعيبك هم أرتي أنس كم زعينت مويا سبات زك على سكر وخلو خستس قبل أن معاتيو I hope كم زعينت بزع فيديوهات كلونا من سياتنا يرترا أب نايقدنا يكونن أب فولي بوتا خد كون نورمال سرح الناس راح تخلها أبنة أو من سيكر كبي خليو إذا حفتنا بيتي الدمان بحكي إذا خرع تراس من سينا أب كل بوتا كو واسع كتير يخلها هذا كنستيو أم دعم كماي كم دمشات حليفنا أم كم كماي كاتوا بزيروبا نبور نريس لزخنة إزنا جرزي كم يوم عينت موديل استخالات عينت تخفت سلزغلو أقداسي قلنا أبو ترايز تقرأ يكون نجاح اسمه ساسي عمتي حجي خونا له عمتي زيقة and I measured horticulture measured كيرا but here as an English teacher صراحة له مالتي تازبل كان حتوقع أمانجو ممهرين تمحارين زولو relationship honestly speaking كم زي مش الله نعيد ما يقرر بعدنا أمانجو ممهرين تمحارين زولو إن بتعمي خاطبو relationship بعده in a sense كم زي تفرارا حاجة لزي كونس نحونا سوا عينس relationship بعدنا ما تيتزم دنا كبرت على أبو تو معسيت ممر كم ممر تمحاري كم تمحاري دل السراح أفتبي تمرتك السراح زبوبون السراح زلون نجارات لا تتأففس يلقون كم زي ناي families خانة relationship ويبوند عين حدا كم حدا خونك قرصاوي تحقاقازن كوين سريح اللغو زبي تمرت خقول تقول لغو حجي بمريح النوت دي خاخت فلو بيت زلو قرصاوي أكالات نايتي بيت مرتي أزيو زمسجاني مالتي كالي الممهران قال انت أخوينا أمونغو ممهران أمونغو مريحنتن أمونغو تمهرين زلو زمدنا أزيو تبغ زغون زمدنا إزلو كم حدا خونك أخذ سرح لغا دايركتور يهال ما كم نريد لنا ستا ببترن بمنبركا خن نشفشفات زنبرناسي تريفة تمثل بإرترا أنا قا تم شفشف سبوع يبلني يجن سنة سرعة متحاسقين أجد سبعة تانيرو
نفس وكف زهرم زنبر ممراري من يلو زذكرو وحد يكون زغل اتزتمهرنا ملختي كتزاز كم زال كان حق خبر كم زال كان تي ملختينا زياده نذكر نقص عين برنا مالته يكون وي ونقعد كتشفشف لك مالته يكون ግን ስርዓት ዘለዎ ተዓባብያ ግን አገዳሲ እዩ ተማሂርና ከመይ ጌርካ ምግቢ ትዕቅብ ነዊሕ ግዜ ከመይ ልፀንሕ ማለት እዩ እቲ ዝነበረ ምግብታት ባህላዊ ምግብታት ብዙሕ ባህላዊ ምግብታት ኣለና ሕጂ ኣሰራርሓ ሓድሽ ኮይኑ ዘይኮነስ እቲ ብድሕሪኡ ዘሎ ሳይንስ ግን ፍሉጥ ኣይኮነን ኩሉ ግዜ ነዚ ንክንፈልጥ ከኣኒ ኣብ ዝተማሂርና ካብኡ ብምቕፃል ከኣኒ ብፋብሪካ ደረጃ ክስራሕ ከሎ እቲ ምግቢ ከኣኒ ቅድሚ ኢንዳስትሪያላዊ ኮይኑ ወይ ከዓ ቅድሚ ናብ ንግዳዊ ኮይኑ ምዝርግሑ ከመይ ጌርካ ትዕሽጎ ከመይ ጌርካ ንነዊሕ ዕድመ ተፅንሖ ተማሂርና እተን ኢንዳስትሪያት ወይ ከዓ እተን ፋብሪካታት ዝጉሕፍኦ ጉሓፋት ከኣኒ ከመይ ጌርካ ንኡ ከዓ ትሪት ትገብር ኣብ ኢንዳስትሪያል ዌስት ከም ንሪኦ ዘለና መንእሰያት ኤርትራ ተስፋ ዝህብ እዩ ገፅ መንእሰያት ናይ ኤርትራ ኣብ ዝተፈላለየ ዓውዲ ናይ ስራሕ ከለዎ ክንሪኦም ከለና ተስፋ ሂበኒ ንዓይ ናይ ብሓቂ ደስ ይብለኒ ክንሪኦም ድማ ብዙሕ ከምዚ ቪድዮታት ክርኢ ድማ ይብህጋነ ናይ ብሓቂ እየ ዝብለኩም ዘለዎ መንእሰያት ናይ ኤርትራ ከምዚ ዓይነት ቪድዮታት ካብ ኤርትራ ክወፅእ ከሎ ኣዝዩ ደስ ዝብለኒ ማለት መምህር ምዃን እንዳም ከማይ ስራሕ ወይ ገለ ፍሉይ ድዩ ክትብሉ ትኽእሉ ኢኹም ኖ ፍሉይ ኮይኑ ይኮነ ግን መንእሰይ ናይ ኤርትራ ኣብ ኖርማል ስራሕ ኣብ ሃገር ምክልኻል ጥራይ ዘይኮነስ ኣብ ኖርማል ስራሕ ከመይ ኢሉ ይወናጨፍ ኣሎ ብፍላይ እቲ ንኡስ ወለዶ ነቲ ቁጠባዊ ማሕበራት ናይቲ ሃገር ከመይ ይሕዞ ኣሎ ክርኢ ከለኹ ደስ ይብለኒ ንዓይ ጥራይ ክኸውን ይኽእል እዩ ዝበሃር እዚ ብፍላይ ካብ ኤርትራ ነዊሕ ዓመታት ናይ ኤርትራ ዘይከድና ዝስምዓና ስምዒት እዚ ዝኾነ ይኹን ካብ ኤርትራ ዝመፅእ ነገር ከም ዝምስጠና ንፈልጦ ኢና ስለዚ ኣብ ኤርትራ ዝግበር ፅቡቅ ነገር ምዕባለ ግስጋሴ ንነፍሲ ወከፍ ኤርትራዊ ልቡ ዝትንክፍ ኣገዳሲ ምዕራፍ ክንዲ ምዃኑ መጠን ኣብቲ ናይ ኤርትራ መጻኢ ክንሳተፍካ ስለንደሊ ፅቡቅ ነገር ናይ ኤርትራ ምርኣይን ፅቡቅ ናይ ኤርትራ ምግንዛብን ከምኡ ድማ እቲ ዝግበር ዘሎ ፕሮግረስ ንእሽተይ ይኹን ዓብይ ክንሪኦ ከለና ደስታ ይፈጥረልና ኣንሕና ድማ ንእሽተይ እዩ ከይበልና ንኩሉ ናባኹም ከነቕርቦ ክንፍትን ኢና ላይክ ግበሩ ሰፖርት ግበሩ ደገፍኩም ሃቡ ምናልባት ዝትሪእዎ ስራሕ ብዙሕ ግዜን ብዙሕ ፃዕርን ዝወስድ እዩ ሓደ ግዜ ምናልባት ምስ ትደልይዎ ብቁዕ ከይከውን ይኽእል እዩ ግን ንሕና ብዓቕምና ጭሩ ብዓቕማ ትሕጎም ከም ዝበሃል ዓቕምና ክንገብር ንፍትን ኣለና ነቲ ኩሉ ኣብ ኩሉ መዳይ ዝሰርሕ ዘሎ ድማ ክብሪ ሃቦ ብል ላይክ ግበሩ ሰፖርት ግበሩ ብዝያ ጥዕምቲ ደርፎ ገጥፈኩም كبرت عزي عقب طلعت حول لي بلوت